أبيتك كنأكب لومي داقيم إجزيابير سفوتخا أبا كبر خلو نعخا يخون إجزيابير سمكا يبارخ إجزيابير سمكا يقدس أمن فست أولاد كوينا أبتحت دكوخا إجزيابير لومي نركب لنا إجزيابير بمنفسكا كتمل عنا نحنا دما بحق أن بمنفسن تملئنا أبقدميخا إجزيابير تزقباكا كبري تزقباكا وداسي إجزيابير كنمت لومي يتلي اللخو هاللويا هاللويا رادالا بايادا غالاموس إجزيابير سمكا يخبر أبا سمكا يخبر of Psalms chapter 46 verse 10 it says this. Be still and know that I am God. I will be exalted among nations. I will be exalted in the earth. The Lord of hosts is with you. The God of Jacob is your refuge. And then it goes on in Psalms chapter 51 verse 10 to 11 it says this. Create in me a clean heart, O God, and renew a steadfast spirit within me. Do not cast me away from your presence, and do not take your Holy Spirit from me. Restore to me the joy of your salvation, and uphold me by your generous spirit. Then I will teach transgressions your way, and sinners shall be converted to you. Deliver me from guilt of bloodshed, O God, the God of my salvation, and my tongue shall sing aloud of your righteousness. O Lord, open my lips, and my mouth shall shout forth your praise. For you do not desire sacrifice, or else I would give it to you. You do not delight in burnt offerings. The sacrifice of God are broken spirit, and broken and contrite heart. These, O God, you will not despise. Be good and God pleasure to Zion. Hallelujah. Radalabayada galamonte radana maseha radalabo. Manifest Kodos Xavier Amongona. Hallelujah. Slazelaha Nemeskineka. Xavier Lomi Abana Hadish Neger. Senain Slatiga Bergoita Kibrin Ahayhun. Bimemphis Kamelika. Abtahtidu Kwahan Rekib Zizgaber Kana Goita Kibrin Ahayhun. Xavier Lomi بمنفسكا كندد هاللويا منفسكا بلبنا آتي وإግዚአብሔር أبو كندد هاللويا بمنفسكا كنمالا بشم يسوس تلي الله أبزبوت عزيني منفس إግዚአብሔር كجزء تلي الله أم نفس وكفنا منفس أملاخ كجزء تلي الله نتجهم برتع كجبر نتعور عينك غفت نتي كنتاتو زت الموتو إግዚአብሔር قلومي هاللويا كما علو هاللويا كركبلو تلي الله إግዚአብሔር أبو أم نفس وكفنا إግዚአብሔር أنتي كم نكاير أنتي كم زخون زلو نسخا بينخا تفلت عندما إግዚአብሔር نسخا أمونيخا هاللويا كاب زمن كاب عمد ألفان أوميغان اتزنبر زلو زمت يسوس ودام لخ سلزخونكا أمون سلزخونكا لو موين حدش نجر سلتقبر لو موين سناي نجر قويتا سلتقبر أمسكنكا إግዚአብሔር تمسكن أبا تمسكن وداجي تمسكن إግዚአብሔር فلويخا كما خاز بلا أملاخ كما خاز بلا نجوس كما خاز بلا أفكاري إግዚአብሔር رينا ينفلتن. As it says in John chapter 3 verse 16, for God so loved the world he gave his only begotten son, hallelujah, that whoever believes shall not perish but have the everlasting life, hallelujah. بوز آمن زبله نبزل عالم هيوت كاتوز فقدا آملا هاللويا ولد كريستوس زما زتبهالنا بسمنا زتوعنا آملا نعلم سقاب كندزي أفكار عيلو هاللويا وجو بجاس سقاب زهب هاللويا كونسو آملا هاللويا كم سب كوينو نمدري ماتيو اتين عنا اتين حنا خنكوفلو زقبانا هاللويا ني حاجات وصيتنا إግዚአብሔር ግን نسو بعلو هاللويا as a lamb sacrifice كوينو نسو بينو
أبت مسكال وسيدو بدم زتعدقنا حزب أملاخنا እግዚአብሔር አቦ በመንታይ ከም ዘዓደካና እግዚአብሔር እናትረዳና ሎሚ ግን በመንፈስካ ተመሊና እናጣጣጸልና ቀላት ከናፍርና እግዚአብሔር አቦ ሐጎስ አብቅድሜኻ ክንርከብ ጽልያለሁ መስዋዕትና አብቅድሜኻ ሰናይ ክኸውን ጽልያለሁ እግዚአብሔር መስዋዕትና ቅዱስ ክኸውን ጽልያለሁ በሐቅን በመንፈስና አብቅድሜኻ ዝቀረበ ክኸውን ጽልያለሁ Ab church እግዚአብሔር ኦሙኒኻ ab ህዝብኻ ኦሙኒኻ አባ You are faithful to your generation አባ እስኻ ኦሙኒኻ እግዚአብሔር አቦ ከጽሊና ሐሰብኩ ጌታ ድማ ዝናብ ልበዮም ጾኔሩ ሎማ አንቲ ፎሲ ab churchና ከም ዝኸውን አመነ እግዚአብሔር ሎሚ ፎሲ ab ጥዕናና ስለዝገብር ሃሌሉያ ፎሲ ab ناس لزقبر هاللويا حدش نجر سناي نجر لزقبر مسكنك እግዚአብሔር አቦ በሽም ኢየሱስ ሃሌሉያ በሁሉ ጣዕና ሎሚ ፎስህ ትገብር ጽልያለሁ እግዚአብሔር ፎስህ ትገብር ጽልያለሁ እግዚአብሔር አቦ the enemy comes to kill steal destroy ንስኻ ግን ህይወት ክትብ ከም ዝመጻኻ ሎሚ ንህዝብኻ ህይወት ትገብር መስግነልካ ሎሚ ምሕዳስ ለትገብር መስለልካ ኃይልና ከም ንስሪ ስለዝሕደስ ሃሌሉያ ከም ትዝግባና ከም ትመጠን ኩንጎይ ዝግባና እግዚአብሔር ስለንጎይ ሃሌሉያ ዝሕና ዘበለ ኩሉ አሰራርሓ ትኹፉ ሎሚ በሽም ኢየሱስ ኃይል ስለዘይብሉ ሃሌሉያ አው ሐርነት አሎ አው ምንጋፍ አሎ አው ናጽነት አሎ አብ ክርስቶስ ነኝ ምስ ክርስቶስ መንባር ሰላም አሎ ምስ ክርስቶስ መንባር ህይወት አሎ አው ምልአት አሎ ሃሌሉያ አቤት እግዚአብሔር መንባር ምስሕዋት በሰላም መንባር ንእግዚአብሔር ህይወት ከዘመን ከሙሉ መኽበር አው ህይወት አሎ ካብድር ጸልማት አውጪው ናብቲ ዘገርም ብርሃን ዘተወና እቲ ጸልማት ድማ ነቲ ብርሃን ክሕዞ ዘይክእል ሃሌሉያ ራታና ማያ ካራዳና ማንቴ ሄሌ ባባ ማሞሳ እዚ ፍቅር እዚ ኣብ ልብኹም ብሽም ኢየሱስ ይቃጻጸል እዚ ፍቅር እዚ ኣብ ልብና ይቃጻጸል እግዚአብሔር መጀመርታ ምስኮነ ነገር ኩሉ ሰላም እዩ ነገር ኩሉ ይስዕብ እዩ ነገር ኩሉ ሰላም ኾውን እዩ ንሱ ግን አልፋና ኦሜጋ ህይወትና ይኹን ንሱ ግን ትንጉስና ህይወትና ይኹን ንሱ ግን the center of our life hallelujah ጎይታ ግዛ ኣብ ልብ ህዝብኻ ሎሚ ጎይታ ኣብ ልብ ህዝብኻ ግዛ ሎሚ እግዚአብሔር ከምቲ መጠን ክንጎዮ ዝግባና ከምቲ መጠን ክንፈልጠካ ዝግባና ከምቲ መጠን ክንቀርበካ ዝግባና ሎሚ ብዙኾነ ዝተተሓዘ ህዝብኻ ሎሚ ግን እግዚአብሔር ሓራ ክተወፅእ ጽልያለሁ ሎሚ ግን ፎሲ ንህዝብኻ ክትእውጅ ጽልያለሁ ሎሚ ግን ህዝብኻ ኣብ ትሕቲ እግርኻ ክወድቕ ጽልያለሁ ሎሚ ግን ንህዝብኻ ክትርሕርሓሉ ምሕረት ክተምጽእ ንህዝብኻ ጽልያለሁ ጎይታ እቲ ንሕና ነምልኾ ኣምላኽ ህያው እዩ ዝነበረ ዘሎ ካልኣይ ድማ ዝመጽእ ኣምላኽ እዩ ሃሌሉያ ኣብ ቃሉ እሙን ኣብ ዘመናት እሙን ኣብ ነገር ኩሉ እሙን ኣብ ስራሕካ እሙን ኣብ ስራሕኪ እሙን ኣብ ህይወትኪ እሙን ኣብ ህይወትካ እሙን ኣብ ነገር ኩሉ እሙን እዩ ጎይታ ከም እግዚአብሔር ገይሩ ዘፍቀረና የለን ከም እግዚአብሔር ገይሩ ሃሌሉያ በደም ዘዓደገና የለን እቲ ፍቅርቲ ዋጋ ዝተኸፍሎ ፍቅሪ እዩ ሃሌሉያ ጎይታ ተባረኽ አባቴ ተባረኽ ወዳጄ ተባረኽ እግዚአብሔር ፍቅርኻ ፍሉይ እዩ ፍቅርኻ ፍሉይ እዩ ውዕለትካ ፍሉይ እዩ እቲ ስኻ ዝወዓልካዮ ውዕለት ፍሉይ እዩ እግዚአብሔር አቦ ጎይታ ተመስገን አባ نحن دما بملء لبنا بملء حيلنا
بخلنتنا خنفكركا كنئزكا እግዚአብሔር አቦ ንመንፈስካ ክንሰምዖ ንመንፈስ ቅዱስ ክንሰምዖ እቲ ኣብ ልብና ዘሎ ሃሌሉያ እግዚአብሔር እቲ ንስኻ ትብለና ክንሰምዖ እቲ ኣባኹም ዘሎ መንፈስ ቅዱስ ኣይተጉህይዎ ጽሑፍ ይሕዋተይ እቲ ኣባና ዘሎ መንፈስ ከይጉሂ ንዑ እናሰማዕና ንድምፂ ኣምላኽ እናሰማዕና እናተኣዘዝና ክንስዕቦ ንጎይታ ብሽም ኢየሱስ ንዙዝ ልቢ ኣብ ቅድሚኡ ክህልወና ስቡርን ሩህሩህን ልቢ ኣብ ቅድሚ ኣምላኽ ክርከበልና እግዚአብሔር ንስኻ ህያው ስለዝኾንካ መስግነካ ሎሚ እውን ሓድሽ ነገር ሰናይ ነገር ስለትገብረ መስግነካ እግዚአብሔር ካብ ዘመን ካብ ዓመት ኡሙን ስለዝኾንካ መስግነካ ኣብ ነፍስ ወከፍና ፎሲ ስለዘምጽኻ መስግነካ ቃልካ ህያው ስለዝኾነ መስግነካ in the beginning was the word and the word was with God and the word was God እቲ ቃል ንስኻ ስለዝኾንካ ቃልካ ክንውጅ ከለና ኣብ ቤት እዚ ፎሲ ስለዝኾን ኣብ ቤት እዚ ሓርነት ስለዝኾን እግዚአብሔር መስግነካ እግዚአብሔር ብነገር ኩሉ ንስኻ ክበር بمنفسك تملينا بحق بمنفسنا أبكر ميها خنقرب تصلي بشم قويتا بيسوس كريستوس آمين يسوس كريستوس قويتا هاليلويا صحنا እግዚአብሔር ስሙ ይባረክ ዝረዳና እግዚአብሔር ስሙ ይባረክ ዝደገፈና እግዚአብሔር ስሙ ይባረክ ሃሌሉያ እስከተሲና ቶም ንኽእል ንእግዚአብሔር ከነመስግኖይና ብዙሕ ዝተገብረሉ ብዙሕ ይመስግን ሕዋቴ ሃሌሉያ ተገይርለይ ዝብል ሃሌሉያ እዛ መዓልቲ እዚኣ ክሪኣ እግዚአብሔር ረዲእኒ ዝብል እግዚአብሔር ይባረክ ሃሌሉያ محرة لوحات كريب النزبل هاليلويا هاليلويا متاوي موتئي تقوت أترو بزيكا خامنالون سكم تاتي زكاتاتلو تعانكي فمتان كيودك كل كزي يا انتخا يهلواني كل كزي يا انتخا يهلواني كل كزي يا انتخا يهلواني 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 مأتاوي موتئي تقوتاترو بزيكا خامنالون سكم تاتي زكاتاتلو تعانكي فمتان كيودك كل جزي يا انتخا يهلواني كل جزي يا انتخا يهلواني كل جزي يا انتخا يهلواني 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 بلوطيو كسنتك وانقاي كالصوني متنكك يسوس بروكويتا يسوس بروكويتا هاليلويا لو እግዚአብሔር ዝበዝሓሉ ሰብ ሃሌሉያ ምሕረት እግዚአብሔር ዝበዝሓሉ ሰብ ሃሌሉያ ከምዚ ኸማይ እንተሎ ሃሌሉያ
اسكن زغوي تازي بعللتان طابعتن هاليلويا هاليلويا يسوس هاليلويا يسوس هاليلويا كبر زغبو غويتا هاليلويا مسغانانا زغبو غويتا بقالات كنافركم نزغويتا زبارخو هاليلويا هاليلويا يسوس تبارك يسوس هاليلويا
Karanu
አማ ከነስሙ ተአምራት ኪሯቅምን ተአምር ኪሯቅምን አይወደድኩን አይወደድኩን ካትሰናይ ይካላል ሁልጊዜ ምሳይ ስጎደለኔ ብዬ አፈር ሳለብሰው ለካ አምላኬ ከሞት በላይ ነው። ለካ አምላኬ ከሞት በላይ ነው። ሞቷል ብዬ አፈር ሳለብሰው ለካ አምላኬ ከሞት በላይ ነው። ለካ አምላኬ ከሞት በላይ ነው። ሞቷል ብዬ አፈር ሳለብሰው ለካ አምላኬ ከሞት በላይ ነው። ለካ አምላኬ ከሞት በላይ ነው። አምላኬ ሆይ አከብርሃለሁ ሌላ ነገር አይደለም። ይህስ ታምር ነው። ይኸው ቆሞ ይሄዳል ሙት የተባለው። አምላኬ ሆይ አከብርሃለሁ ሌላ ነገር አይደለም። ይህስ ታምር ነው። ይኸው ቆሞ ይሄዳል ሙት የተባለው። አንተን ብሎ ማን አፈረ? ተማምኖብህ ማን ከሰረ? አንተን ብሎ ማን አፈረ? ተማምኖብህ ማን ከሰረ? አንተን ብሎ
ይዘምራል ሙት የተባለው ይኸው ቆሞ ይዘምራል ሙት የተባለው ይኸው ቆሞ ይሄዳል ሙት የተባለው ይኸው ቆሞ ይዘምራል ሙት የተባለው ኢየሱስ በሕይወት ዘንበረና ኢየሱስ ስሙ ይባረክ ስሙ ይባረክ ሃሌሉያ ሰይጣን በቃ በስተፋላለይ አይነት ነገር በቃ ከህልፈና ኸሉ እግዚአብሔር ግን አይተፈለየና አሜን አብዝ ዘብጣና እግዚአብሔር ስሙ ይባረክ ንጽባሁን እግዚአብሔር እሙን ይሁ ሃሌሉያ ከም እግዚአብሔር ዝበለ የለን ሃሌሉያ ሰይጣንና ሰብአ እዝኑና ረአየ እስከ በዕልል ሃሌሉያ አይኑና ረአየ በቃ በዕልል ታነዝ ሃሌሉያ ጎይታ ኦ ሃሌሉያ አንተን ብሎ ማናፈረ ተማምኖብ ማቀሰረ አንተን ብሎ ማዘገየ ከሰው ሁሉ የተለየ አምላኬ ሆይ አከብርሃለሁ ሌላ ነገር አይደለም ይስታመር ነው ይኸው ቆሞ ይሄዳል ሙት የተባለው ይኸው ቆሞ ይዘምራል ሙት የተባለው ይኸው ቆሞ ይሄዳል ሙት የተባለው ሃሌሉያ ኢየሱስ እስከ ነዝጎይታ ዚ ታንጣቅይትን ሃሌሉያ እስከ አቤት እግዚአብሔር እንዳስተንተና እግዚአብሔር ይባረክ ነዝጎይታ ዚ ሃሌሉያ ዝግብኦ ክብርህ ነህ ወይና እግዚአብሔር ይባረክ ሃሌሉያ ኢየሱስ አቤኻ እግዚአብሔር ሃሌሉያ ስልጡኒኻ እግዚአብሔር መወዳደር ትብልካን እግዚአብሔር ሃሌሉያ
ልብና ዒድና ሃሌሉያ መዘና ዘይብሉ እግዚአብሔር ሃሌሉያ መወዳድርት ዘይብሉ እግዚአብሔር ሃሌሉያ ወርቅ እናት ዝተዓጥቀ ንጉስ ንኩሎም ባሮት ብሃጎስ ቅድስ ርእሱን ፀጉሩን ፃዕዳ ከም ፀብሪ ሕያዋይ ጎይታ አቦ ፍቅር ርእሱን ፀጉሩን ፃዕዳ ከም ፀብሪ ሕያዋይ ጎይታ አቦ ፍቅር ርእሱን ፀጉሩን ፃዕዳ ከም ፀብሪ ሕያዋይ ጎይታ አቦ ፍቅር ርእሱን ፀጉሩን ፃዕዳ ከም ፀብሪ ሕያዋይ ጎይታ አቦ ፍቅር ብወርቂ ቅናት ዝተዓጥቀ ንጉስ ንኩሎም ባሮት ብሃጎስ ቅድስ ርእሱን ፀጉሩን ፃዕዳ ከም ፀብሪ ሕያዋይ ጎይታ አቦ ፍቅር ርእሱን ፀጉሩን ፃዕዳ ከም ፀብሪ ሕያዋይ ጎይታ አቦ ፍቅር
ሃሌሉያ ኢየሱስ ወዳድርት የብልካን ኢየሱስ ብዙሃት ማያት ካብርሁቅ ዝስማ ንኩሉ ፍጥረት ሸውዓተ ከዋክብቲ ዝሓዘ ኣብ ኢዱ ንኩሉ ዝመልኽ ዝገብር ፍቓዱ ሸውዓተ ከዋክብቲ ዝሓዘ ኣብ ኢዱ ንኩሉ ዝመልኽ ዝገብር ፍቓዱ ድምፁ ከም ደሃይ ብዙሓት ማያት እዩ ካብ ርሁቕ ዝስማዕ ንኩሉ ፍጥረት ሸውዓተ ከዋክብቲ ዝሓዘ ኣብ ኢዱ ንኩሉ ዝመልኽ ዝገብር ፍቓዱ ሸውዓተ ከዋክብቲ ዝሓዘ ኣብ ኢዱ ንኩሉ ዝመልኽ ዝገብር ፍቓዱ ሸውዓተ ከዋክብቲ ዝሓዘ ኣብ ኢዱ ንኩሉ ዝመልኽ ዝገብር ፍቓዱ ድምፁ ከም ደሃይ ብዙሓት ማያት እዩ ካብ ርሁቕ ዝስማዕ ንኩሉ ፍጥረት ሸውዓተ ከዋክብቲ ዝሓዘ ኣብ ኢዱ ሃሌሉያ ንኩሉ ዝመልኽ ዝገብር ፍቓዱ ሸውዓተ ከዋክብቲ ዝሓዘ ኣብ ኢዱ ሃሌሉያ ንኩሉ ዝመልኽ ዝገብር ፍቓዱ ሸውዓተ ከዋክብቲ ዝሓዘ ኣብ ኢዱ ሃሌሉያ ንኩሉ ዝመልኽ ዝገብር ፍቓዱ ሸውዓተ ከዋክብቲ ዝሓዘ ኣብ ኢዱ ሃሌሉያ ንኩሉ ዝመልኽ ዝገብር ፍቓዱ ሸውዓተ ከዋክብቲ ዝሓዘ ኣብ ኢዱ ንኩሉ ዝመልኽ ዝገብር ፍቓዱ ዓብዩ እግዚአብሔር ሃሌሉያ ስልጡን እዩ ኣምላኽና ሃሌሉያ ክምለኽ ዝግብኦ ንሱ በይኑ እዩ ሃሌሉያ ክውደስ ዝግብኦ ንሱ በይኑ እዩ ሃሌሉያ ሃሌሉያ ካብ ነገራትና ውፅእ ኢልና ኣሕዋተይ ሃሌሉያ ካብቲ ዘለና ነገር ውፅእ ኢልና ንዑ ጥራይ ነምልኮ ሃሌሉያ ሃብ ኣምልኾ ለውጢ ኣሎ ዓወት ኣሎ ሃሌሉያ ኢየሱስ ሃሌሉያ በይንኻ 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 ምዃንካ ከምዘይብልካ ምስታ
መሰታ የወረሰቱ አለው ፍጥረትካ በይንኻ ምዃንካ ከምዘይበልካ መሰታ በይንኻ ምዃንካ ከምዘይበልካ መሰታ የወረሰንቱ አለው ፍጥረትካ በይንኻ መሰታ በይንኻ ምዃንካ ከምዘይበልካ መሰታ የወረሰቱ አለው ፍጥረትካ ክንደይ ዓቢኻ እቤትካ ዘይምርመር ዘይንሰን ዘይብፃሕ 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 ፍጥረት ብዘለዎ ቋንቋ ከማኻስ የለን የለን ይብለካ ኩሉ ፍጥረት ብዘለዎ ቋንቋ ከማኻስ የለን የለን ይብለካ ፍጥረት ብዘለዎ ቋንቋ ከማኻስ የለን የለን ይብለካ ኩሉ ፍጥረት ብዘለዎ ቋንቋ ከማኻስ የለን የለን ይብለካ ፍሉይ ምዃንካ ሰማይ ምድሪ ይፈልጡኻ ክብሪ ድማ ይህቡኻ ፍሉይ ምዃንካ ከዋክብቲ ይፈልጡኻ ክብሪ ድማ ይህቡኻ ፍሉይ ምዃንካ ፀሓይ ወርሒ ይፈልጣኻ ክብሪ ድማ ይህባኻ ፍሉይ ምዃንካ ኣዕዋፍ ሰማይ ይፈልጣኻ ድምፀን ድማ የስምዓኻ ፍሉይ ምዃንካ ሰማይ ምድሪ ይፈልጡኻ ክብሪ ድማ ይህቡኻ ፍሉይ ምዃንካ ከዋክብቲ ይፈልጡኻ እሜት ድማ ይህቡኻ ፍሉይ ምዃንካ ፀሓይ ወርሒ ይፈልጣኻ ድማ ይህባኻ ፍሉይ ምዃንካ ኣዕዋፍ ሰማይ ይፈልጣኻ ድምፀን ድማ የስምዓኻ በይንኻ
እዳውና ምሰና ይልብናልና አቤት እግዚአብሔር እናስተንተና ሃሌሉያ ሃሌሉያ ኢየሱስ ከም እግዚአብሔር ዝበለ የለን ሃሌሉያ ተቃነ ኢሉ ነዚ ጎይታ እዚ ሃሌሉያ እግዚአብሔር አብይኻ ሃሌሉያ አቤትካ ድማ ዘይተመርማሪ ሃሌሉያ ሃሌሉያ ኢየሱስ ስምካ ይባረክ ሃሌሉያ ኢየሱስ ተቃነ ኢሉ ሕዋተይ በይንኻ በልዎ ሃሌሉያ በይንኻ ይግባእካ ኢየሱስ አትገመትም በኔ ቃላት ብዛት አትወሰንም በአይምሮ ስፋት አትገመትም በሺ ቃላት ብዛት አትወሰንም በጠቢባን ጥበብ አንተ ከሁሉ በላይ በቃላት ብዛት አትወሰንም በአይምሮ ስፋት አትገመትም በሺ ቃላት ብዛት አትወሰንም በጠቢባን ጥበብ አንተ ከሁሉ በላይ በላይ ጌታ ከሁሉ በላይ በላይ አንተ ከሁሉ በላይ በላይ ጌታ ከሁሉ በላይ በላይ መውጫው መግቢያ ጠፍቶ ግራ ሲያጋባኝ አንተ ከሁሉ በላይ እታመንሃለሁ በምስጋና ሆኜ ድል እንደምሰጥህ በክብርህ አምኜ አንተ ከሁሉ በላይ ጌታ ከሁሉ በላይ
ስፋት አትገመትም በሺህ ቃላት ብዛት አትወሰን ጠቢባን ጥበብ አንተ ከሁሉ በላይ ነህ ጌታ ከሁሉ በላይ ነህ ሃሌሉያ ሃሌሉያ ኢየሱስ ካብ ኣእምሮና ንላዕሊ ዝኾነ ጎይታ ሃሌሉያ ይግቦይ ምስጋናና ይግቦይ ጣብዒትና ይግቦይ እልልታና ሃሌሉያ ሃሌሉያ ኢየሱስ ኣይትግመትን ኢኻ ኢየሱስ ብነገራትና ኣይትውሰን ኢኻ ኢየሱስ በትንሓልፎ ኣይትግመትን ኢኻ ኢየሱስ ንስኻ ካብኡ ንላዕሊ ኢኻ ሓለፋ ኢኻ ኢየሱሰይ ሓለፋ ኢኻ ኢየሱሰይ እስከ ሃሌሉያ ነዚ ጎይታ እዚ ንመጨረሻ ግዜ ሃሌሉያ ኢየሱስ ጎይታ እዩ ሃሌሉያ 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 መዘምራን እግዚአብሔር ይባረኩም ኢየሱስ ጎይታ እዩ ኢየሱስ ጎይታ እዩ እስኪ ክብርና አምላክ ከነመጽኢና ሃሌሉያ ክውሕዶይ ኢየሱስ ይክበር ሕጂ ኸኣ ከምቲ ኩሉ ግዜ ንገብሮ ብዛዕባ ምድርና ክንጽልይና ንምድርና ኣብ ቅድሚ እግዚአብሔር ክንዝክራ ኢና ኣይንደክምን ኣይንስልክን ስለታ ምድሪ እቲኣ ጽቡቕ ክሳብ ንርኢ እግዚአብሔር ነታ ምድሪ እቲኣ ገጹ ክመልሰላ መድሓኑ ኸርእያ ስለ ምድርና ንጸሊ ስለ ህዝብና ንጸሊ ስለ ፋሕ ዝበለ ህዝብና ንጸሊ ቱሚኒት ሳላትና ብዛዕባ ዝንጸሊ ኣብ ቅድሚ እግዚአብሔር ዳውና ንዘርግሐ እግዚአብሔር ስለ ኤርትራ ተንስእ ንበሎ ስለ ምድርና ተንስእ ስለ መንእሰያትና ተንስእ ስለ ዓበይትና ተንስእ ስለቶም ጀጋኑኻ ተንስእ እታ ምድሪ እቲኣ ከምቲ ዝበልካዮ ከምቲ ተዛረብካዮ እተን ጽቡቓት ቃላትካ ኣብታ ምድሪ እቲኣ ይፈጸማ ዳውና ንዘርግሕ ንእግዚአብሔር ነርእዮ ንጠምት እስክናብኡ ናባኻ ንጥምት ንበሎ እስኪ በዚ ንግሆ እዚ ናባኻ ንጥምት ስለ ኤርትራ ናባኻ ንጥምት ስለ ህዝብና ናባኻ ንጥምት እግዚአብሔር ኣብ ምድርና ዓላማ ኣለካ ኣብ ህዝብና ዓላማ ኣለካ ኣብ ዝፋሕ ዝበለ ህዝቢ ዓላማ ኣለካ እግዚአብሔር ደው ከተብለና ንጽሊ ከም ህዝቢ ደው ከተብለና ንጽሊ እግዚአብሔር ኣብ ቅድሚኻ ደው እንብለሉ ንዓኻ ጥራሕ በይንኻ ጥራሕ ነምልኸሉ ግዜ ኣብታ ምድሪ እቲኣ ክኸውን እግዚአብሔር ንህዝብና ዒንቱ ክትከፍት ንጽሊ ብርሃኑ ክትከፍት ንጽሊ ናባኻ ጥራሕ ዝጥምትሉ መዓልታት ክመጻ ንጽሊ ካልኦት ጓኖት ኣማልኽቲ ካልኦት ኣስታርቴታት ካልኦት ጣዖታት ካብታ ምድሪ እቲኣ ክለዓሉ በይንኻ ኣብታ ምድሪ እቲኣ ግን ክትምለኽ በይንኻ ኣብታ ምድሪ እቲኣ ግን ክትገዝእ منسياتنا نعاقا قفلتو دبال أمالختي دبال እግዚአብሔር ኣብታ ምድሪ ኣዛዓዩ ሁሉም እግዚአብሔር ስፍራኦም ክለቁ በይንኻ ግን ኣብታ ምድሪ ኣምላኽ ምዃንካ ክትፍለጥ በዝን ኮ ዝንጽልለና እግዚአብሔር ስለ ምድርና ዓላማ ኣለካ ነመስግነካ ህዝብና ንዓኻ ስለዝፈልጥ ንዓኻ እግዚአብሔር ኣምላኸይና ቦይን ስለዝፈልጥ ነመስግነካ ከምኡን ስለ ትገብሮ ስለ ኢትዮጵያ ነመስግነካ ስለ ሱዳን ነመስግነካ ኣብዚ ከባቢና ሁሉ ሰላም ክኸውን ካደጊምና ንጽሊ ስለዛ ንብረላ ምድሩን ንጽልለና እግዚአብሔር ኣምላኸይና ቦይን ደሓንን ሰላምን ክኾነላ ዕቂባትና እሞ እግዚአብሔር ኣምላኸይና ቦይን በረኸት ካብዝ ምድሪ ዝኸውን ሰላም ካብዝ ምድሪ ዝኸውን በይን ካብዝ ምድሪ እግዚአብሔር ንስኻ ክትፍለጥ
ጎይታ ነዛ ምድር እዚኣ ንምድሪ ካናዳ ሒዝና ኸዓ ንመጽእ ክትባረኻ ንጽሊ ብነገር ኩሉ እግዚአብሔር ዓቢኢኻ አሜን ኢየሱስ ይኽበር ኢየሱስ ይኽበር ክብርና አምላኽና ይኹን ከመይ ሓዲርኩም ቋዕ ብድሓንን ብሰላምን ናብ ቤት እግዚአብሔር መጻኹም እግዚአብሔር ዝተባረኸ ይኹን ሓንቲ ቃል ከንብብ ወእስራኤል ብፁዕ ኢኻ ብእግዚአብሔር ዝደሓነ ህዝቢ መን እዩ ኸማኻ ዋልታ ሓገዝካ ንሱ ድማ ሰይፍ ሓበንካ እዩ እስኪ ንበላ ወእግዚአብሔር ወእስራኤል ብፁዕ ኢኻ ብእግዚአብሔር ዝደሓነ ህዝቢ መን እዩ ኸማኻ ዋልታ ሓገዝካን ንሱ ድማ ሰይፍ ሓበንካ እዩ እስኪ ኣብ ጥቓና ንዘሎ ሰብ እግዚአብሔር ረዳኢኻ ኢኻ ንበል ሕቑፍ ኣቢልና ካብ ዘለና ብድድ ንበል እሞ እግዚአብሔር ረዳኢኻ ኢኻ ንበሃል እግዚአብሔር ይባረክ ካብ ዘለና ኣብ ጥቓና ንዘሎ ሰብ አምላክ ባረክኩም ወእስራኤል ብፁዕ ኢኻ ብእግዚአብሔር ዝደሓነ ህዝቢ መን እዩ ኸማኻ ዋልታ ሓገዝካ ንሱ ድማ ሰይፍ ሓበንካ እዩ አቤት ክጥዕም ቃል ንዓና ተጻሕፈ ንዓና ዝተዋህበ ክቡር ቃል ኢየሱስ ጎይታ እዩ ኢየሱስ ጎይታ እዩ ከመይ ሓዲርኩም ሓድሽ ጋሻ ማእከልና ጋሻና ንምቕባል ኣብ ዘለኹ ጋሻ ካብ ካልጋሪ ዝመፀ ካብ ካልእ ቦታታት ዝመፀ ጋሻና ክንቅበል ሽምኩም እንድሕር ነጊርኩምኒ ድሓር ክንላለየኩም ቅልል ይብለና ናብ ጵኒኤል ንመጀመርያ ግዜ ዝመፀ ጋሻ ሁላትና ደቂ ገዛ ኢና ጋሻ የብልናን حراي أجايش نحن عزيلنا نبتي سمونا ومدباتنا كنجر كفتني سولسن عربن ناي وجحتا زوم زكاية صلوات الله سولس نقول سب زكاتته حمشتم فرق عن الزجمر أتاناي عرب خاء نايدك نستيو زما أكلت خمسة عاد حمشته خمسة عشر دشته سلزي زي عندك نستيو أتحنتجن نقول لاتنا تملكتيا كبرنا أملاك يكون ربعون ناي ونجل أقلقلوت أبزبوت هذه كوينهم قلقلو حوات الله يوم زمسكرو زتقليو سلزي اتدق فوتي مساعتهم كوين قاع تيات رزقن الله ربع ناي ونجل أقلقلوت يتأمينهم زوتو كل جزء أبزبوت هذا زركب حوات الله سليوم جزء بهر استبارك يكون متينا أبزبوت هذا قاع ورحتو ورحت حيو بقواني متشو جزيئيو سلازي متينا أبزبوت هذا قاع مسحواتنا خنحبر موت دق قاع ونجل كنجر يجبأ النايو كبرنا أملاك ونسع شدشته أبزبوت هذه علنا عربي ناي من أسعة أقلقلوت الله أبزبوت هذه عدميهم كعصر ثلاثة عامات نلا علي أبزبوت هذه سعشوعته بإنجليزي زجبر برنامج نقولاتنا ولدي كيسلكنا كيدخمنا ندكنا أتسبقنا عتقنا نبزبوت هذه حزنا يمكن مت يجبأنا إيوه عربي كلاتنا ولدي ببزح تجاه ببزح تجهات ندكنا إنفست نقبر لهم حزنا يوم نبزبوت هذه نمتع زجبأنا نقبر زي أبي هركعة كقبلومي تقبلوا ميخا بوم جيروخا أبز مدرزي كعي إمو كيسلكنا خيدخمنا تعاتقنا ندكنا نمتع يوم كبري نعملخ يكون قدام قروم زخونه جزء أبزبوت هذلنا حمشته قاب شمونته تمالي صبح برنامج نيرونا زيابير زتبارك يكون قدام أبزبوت هذا خطركبو دقيمنا نحبركم كبرنا أملاك يكون شمونتم فرقان قاب عصرتم فرقان نمن سياتنا زتدالو مدبالوي سلزي كل خاتكم من سياتون شمونتم فرقان قاب عصرتم فرقان زبوت هذه كفوتيو مالتي كبرنا أملاك يكون أتن نمج الرشا زلوا سنبت ساعته عصرت حدم فرقان زكايد برنامج لنا كبري نعمله يكون أب مبزحته نايزا كتما كفلي ناي مصنعة مصحف قدس اللون نايوس الذي أبتناي مصنعة مصحف قدس أو خاء نؤتو نمهر نسلتن نخالوتون نتكب كبرنا نعمله نايخون يسوس قويتاي
ኢየሱስ ጎይታይ አምላክ መስገን ካለ ዘላትና ንሓደ ወርሕ ሙሉ አናውንስመንት ዝገበርናያ መኸባኻትኩም ብዙሕ ምላሽ ዘይረኸብና ሕጂ ናይ መጨረሻ ግዜ ንነግር ኣለና ሎማዓንቲ መወዳእታ እዩ ክኸውን ማለት እዩ ንኹልኻትኩም ኣገልገልቲ ጵኒኤል ብዛሕትኩም ነቶም ዝተመዝገብኩም እግዚአብሔር ይባርኽኩም ቴንኪው ክንብለኩም ንደሊ ነቶም ዘይተመዝገብኩም ሕጂ ዕድል ኣላትኩም ናይ መጨረሻ ግዜ ጀነረሲና እስካብ መጨረሻ ተጸቢናኩም ሕጂ ጽባሕ ናይ ግድን ቁጥሪ ህዝብ ክንህብ ኣለና ኣውቶቡስ ከነዳሉለና ብዙሕ ነገራት እዩ ስለዚ ቶም ንኸይድ ሕጂ ላስት ሚኒት ክትምዝገቡ ደጊምና ንዕድም መፅኡ ዘካፍለና ምሳና ኮይኑ ትሬኒንግ ዝህብ ምኩር በብዙሕ ነገራት እንፈልጦ ንነዊሕ ግዜ ኣብ ማእከልና ዝተመላለሰ ብጸጋ ጸብለል ዝበለ ዶክተር ኢዮብ ማሞ ኣብ ማእከልና ክርከብ እዩ ማለት እዩ እግዚአብሔር ይመስገን እዚ ፕሪቪሌጅ እዩ ኣዝዩ ጠቃሚ ኢምፓክት ዝብል ናይ ስልጠና ፕሮግራም ዘለዎ ሓዊኡ ብዙሓት ቸርችታት ዝዓይ ኣዝዩ ጠቃሚ ሰብ እዩ ክትጥቀሙ ኢኹም ስለዚ ምፁ ምስ ዶክተር ኢዮብ ማሞ በቲ መዓልቲ ጽቡቅ ግዜ ከልወና እዩ ቀዳም ኣብዚ ቦታ እዚ ክንራኸብ ኢና ማለት እዩ ኣብዚ ቦታ እዚ ክብል ከለኹ ኣድራሻ ኣብ ካለ ቦታ እዩ ኦልድስ ኣብ ዝበሃል ቦታ እዩ ተኣገልግሎትና ክንገብሮ ኦልድስ ካብ ከተማና 89 ኪሎ ሜትር 55 ሚኒትስ እዩ ከዓ ዝወስደልና ስለዚ ሰዓት 10 እያ ትጅመር ልክዕ ከምዛ ኣብዚኣ ንገብራ ፕሮግራምና ኣብ ሰዓት እዩ ዝጅመር እቶም ድራይቭ ንገብር ሰባት ኣቀዲምና ኣብ ቦታና ክንርከብ እቶም ብኣውቶቡስ እትኸዱ ከዓ ልክዕ ነትሽዓተ ረብዕ ጉደል ኣብዚ ቦታ እዚ ክትመፁ ደጊምና ንሕብረኩም እቲ ኣውቶቡስ እትነቅለሉ ሰዓት 9 እዩ ስለዚ ኩልኻትኩም ኣሕዋተይ ኣገልገልቲ ናይዚ ቤተክርስትያን በቲ ንግሆቲ አንጌኩም ክትስእሞ ብንግሆና ከዓኒ ጉዳይና መታን ክንፍጽም በዚ ከነተሓባበረኩም ንደሊ ክብሪ ንኣምላኽና ይኹን ካልእ ሎማዓንቲ ሒዝኩሞ ዝመጻኹም ሪሳይክል ከይትርስዑ ኣብዚ ኣገዲፍኩምን ክትከዱ ደጊምና ንሕብር ሕጂ ንኣምላኽና ሒዝናዮ ዝመጻና መባእናን ዕሽርናን እንህበሉ እዋን እዩ በዚ ከዓ እግዚአብሔር ይኽበር እቲ ጉልበትና ዝሃበ እግዚአብሔር ስራሕ ዕድል ዝፈጠረልና ዕድመውን ዝሃበና እግዚአብሔር በዚ ጌርና ከዓ ንኣምላኽ ከነኽብሮ ኢና ምስ ሓውና ሙሉ ኮይና ክንጽሊ ኢና
ሃሌሉያ ክብርና አምላኽ ይኹን ኢየሱስ ዓለም ጎይታ እዩ ክብር ሁሉ ንአምላኽና ይኹን ንሱ ሕያው ዝኾነ ንጉስ ነገስታት ዝኾነ ከምኡ ዝበለ ዘየልዎ አምላኽ ክብርና አምላኽ ይኹን ንሱ ኤልሻዳይ መወዳእታን መጨረስታን ዘይብሉ አምላኽ ክብር ሁሉ ንአምላኽ ይኹን ከመይ ሓዲርኩም ኩሉ ሰላም ድዩ ኩሉ ጽቡቕ ድዩ እግዚአብሔር ይመስገን ኢየሱስ ጎይታ እዩ ሎሚ ከነንብቦ ሒዘ መጽ ዘለኹ ካልኣይ ዜና መዋዕል ምዕራፍ 10 ካብ 1 ስጋብ 30 እዩ ንውሕ ዝበለ እዩ ስለዚ ኩላትና ንኽብሪ አምላኽ ካብ ዘለናዮ ንተንስእ እሞ ከነንብብ ኢና ክብርና አምላኽ ኢየሱስ ጎይታ እዩ ሒዝናዮ ዘለና ክብርና አምላኽ ይኹን ኦልራይት ከምዚ ብል ድማ ድሕሪ እዚ ደቂ ሞዓብን ደቂ አሞንን ምሳታቶም ድማ ካብቶም አሞናውያን ንዮሳፋት ክወግኡ መጹ ንዮሳፋት ከምዚ ኢሎም ዝነግርዎ ሰብ ከዓ መጹ ካብ ማዕዶ ባሕሪ ካብ ሶርያ ብዙሕ ሰራዊት መጻእካ ኣሎ እነሆ ድማ ኣብ ሓጾጽ ታማር ኣሎ ንሳ ዒንገዲ እያ ሽዑ ዮሳፋት ፈረህሞ ንእግዚአብሔር ክደልዩ ገጹ መለሰ ኣብ ዘሎ ይሁዳውን ጾም አወጀ ይሁዳ ኸ ረድኤት ካብ እግዚአብሔር ክደሊ ተዓከበ እወ ካብ ኩለን ከተማታት ይሁዳ ንእግዚአብሔር ክደልይዎ መጹ ዮሳፋት ድማ ኣብታ ናይ ይሁዳን ናይ ኢየሩሳሌምን ማሕበር ኣብታ ቤት እግዚአብሔር ኣብ ቅድሚ ሓድሽ አጸደው በለኻ ወእግዚአብሔር አምላኽ አቦታትና ንስኻ ዶ ኣይኮንካን አምላኽ ሰማይ እቲ ንኹለን መንግስታት አሕዛብ ዝገዝእ ድማ ዓይንስኻ እንዲኻ ሓይልን ስልጣንን ኣብ ኢድካ እሞ ክቃወመካ ዝኽእል የልቦን ወአምላኽና ነቶም ኣብዛ ሃገር እዚኣ ተቐሚጦም ዝነብሩ ካብ ቅድሚ ህዝብኻ እስራኤል ዘባረርካዮም ንዓኻ ንዘርኢ አብርሃም ፈታዊኻ ንዘላለም ዝሃብካዮ ንስኻ ዶ ኣይኮንካን ኣብኣ ድማ ተቐመጡ ኣብኣውን ንስምካ መቕደስ ሰርሑ ከምዝኻ በሉ ኣብ ልዕሊና ክፉእ እንተመጸ ሰይፍ ፌራ ፍርዲ ወይ ጥሜት ሽዑ ኣብ ቅድሚ እዛ ቤት እዚኣ ኣብ ቅድሚኻ ደው ክንብል ኢና ስምካስ ኣብዛ ቤት እዚኣ እሞ ብመከራና ናባኻ ክንምህለል ኢና ንስኻ ድማ ሰሚዕካ ከተድሕነና ኢኻ ሕጂኻ እንሆ ደቂ አሞንን ሞዓብን ከረንን ስዒርን ንእስራኤል ካብ ምድሪ ግብፂ ክወፁ ከለዉ ንዓታቶም ክኣቱ ዘይፈቐድሎም ንሳቶም ካብኦም ዜሮም ዘይጥፍእዎም እነሆ ንሳቶም ካብዛ ዘረስተኻና ርስትኻ ከውፁና ብምምፅኦም ከመይ ዝበለ ወሬታ ይመልሱና ኣለዉ ወአምላኽና ኣይትፈርዶም እንዲኻ ንሕና ኣብ ቅድሚ እዚ ዝመጽእ ዘሎ ዓቢ ጭፍራ ሓይሊ የብልናን እንታይ ከም ንገብር ኣይንፈልጥን ኢና ዓይንትና ግና ናባኻ ይጥምታ ኣለዋ ብዘለዎ ይሁዳ ከዓ ምስ ሕፃውንቶምን ኣንስቶምን ደቆምን ኣብ ቅድሚ እግዚአብሔር ደው ኢሎም ነበሩ ሸውዓብ ማእከል እታ ማሕበር ናብ ልዕሊ የሃዛኤል ወዲ ዘካርያስ ወዲ በናያ ወዲ የዔል ወዲ ማታያ እቲ ለዋዊ ካብ ደቂ አሳፍ መንፈስ እግዚአብሔር መጸ ንሱ ድማ በለ አቱም ሰብ ኩላ ይሁዳን ኣብ ኢየሩሳሌም እትነብሩን ንስኻ ንጉስ ዮሳፋት ስምዑ እግዚአብሔር ከምዚ ብላለሁ እቲ ውግእ ናይ አምላኽ እዩ እምበር ናታትኩም ኣይኮነን እሞ ኣብ ቅድሚ እዚ ዓቢ ጭፍራ እዚ ኣይትፍርሁን ኣይትሸበሩን ጽባሕ ውረድዎም እሞ በቲ ዓቐበት ፂፅ ይድይቡ ኣለዉ ኣብ ቅድሚ እቲ በረኻ ይሩኤል ኣብ ወሰን እቲ ለስተ ድማ ክትረኽብዎም ኢኹም አቱም ይሁዳን ኢየሩሳሌምን ንስኻትኩም ሲ ኣብዚ ኣይክትዋግኡን ኢኹም ንቅድሚት ኣቢልኩም ደው በሉ ደኣ ደው በሉ እሞ እቲ ምድሓን እግዚአብሔር ምሳኻትኩም ከም ዘሎ ረአዩ ኣይትፍርሁን ኣይትሸበሩን ከዓ ጽባሕ ናብ ቅድሚኦም ውፁ እግዚአብሔር ድማ ምሳኻትኩም እዩ ሽዑ ዮሳፋት ብገጹ ናብ ምድሪ ፍግም በለ ብዘሎ ይሁዳን ኣብ ኢየሩሳሌም ዝቕመጡ ዝነብሩን ከዓ ንእግዚአብሔር ክሰግድሉ ኣብ ቅድሚ እግዚአብሔር ብገጾም ተደፉ እቶም ለዋውያን ካብ ደቂ ቀሓታውያን ካብ ደቂ ቆርሓውያን ድማ ንእግዚአብሔር አምላኽ እስራኤል ኣዝዩ ዓው ብዝበለ ድምፂ ከመስግንዎ ተንስኡ ንጽባሒቱ አንጊሆም ተንሲኦም ናብቲ በረኻ ተዓቃወፁ ከወፁ ከለዉ ድማ ዮሳፋት ደው ኢሉ በሎም
أتم يهودان أبي يرسالم تنبرون سمعوني بإግዚአብሔር أملاككم أمنوا مو صنعات كنوا إيخم بنبياتو أمنوا مو كان علكم مسات مستوم حزبي مستماخر خا نإግዚአብሔር ززمرو قدوسان አልባሳት ለቢሶም ድማ ቀቀድም ሰራዊት ከወጹ ከለው ዘመስግንዎ ሰባት አቆመ ንሳቶም ካ ከምዚ ክብልዮም ምሕረቱ ንዘላለም ይሞ ንእግዚአብሔር አመስግንዎ ክዝምሩን ክውድሱን ምስጀመሩ ኸአ ነቶም ናብ ይሁዳ ኢሎም ዝመጹ ደቅ አሞንን ሞዓብን ነቶም ናይ ከረን ስዒርን እግዚአብሔር ድቡቃት አውጻሎም እሞ ተሰዓሩ እቶም ደቅ አሞንን ሞዓባውያንሲ ነቶም ኣብ ከረን ስዒር ዝነበሩ ቀትልዎምን ከጥፍዎምን ተንሱ ነቶም ኣብ ስዒር ዝነበሩ ምስ ወድኡዎም ድማ ነንሕድሕዶም ክጠፋፍኡ ተሓጋገዙ ይሁዳ ድማ ናይ በረኻ ግንብዕ ዘበኛ ምስ መጹ ገጾም ናብቲ ጭፍራ ቢሉ ነሆ ድማ ሓደ እኳ ከይመልኹ ናብ ምድሪ ዝወድቁ ሬሳታት ኮኑ ዮሳፋጥን ህዝቡን ነትምርክኦም ክገፉ ምስ መጹኻ ኣብ መንጎቶም ሬሳታት ብዙሕ ሃብቲ ገንዘብ ክቡር ኣቕሓን ረኸቡ ምጽዋሩ ክሳዕ ዝስእኑ ንርእሶም ሓፈሱ እትምርኮ ብዙሕ ነበረ እሞ 3 መዓልቲ ክገፍዎ ዓሉ በታራበዒቲ መዓልቲ ድማ ኣብ ለሰ በረኻ ተኣከቡ ኣባ እግዚአብሔር ባረኾ ስለዚ ስምታ ቦታ እቲኣ ክሳዕ ሎሚ ባራካ ኢሎም ይሰሚዎ ኣለዎ ሽዑ እግዚአብሔር ኣብቶም ጸላእቶም ኣሐጊስዎም ነበረ እሞ ናብ ኢየሩሳሌም ብሓጎስ ክምለሱ ኩሎም ሰብ ይሁዳን ኢየሩሳሌምን ዮሳፋት ቀቅድሚኦም እንዳኸደ ተመለሱ በመሰንቆን በበገናን መለኸትን ድማ ናብ ኢየሩሳሌም ናብ ቤት እግዚአብሔር አተው ኩላቶም መንግስታት ሀገራት ድማ ነቶም ጸላእት እስራኤል እግዚአብሔር ከም ዝወግኦም ሰምዑ ፍርሃት አምላኽ ኣብ ልዕሊኦም ኮነ መንግስት ዮሳፋት ቃ ሃደት አምላኹ ድማ ኣብ ዙርኡ ዕረፍቲ ሃቦ ክብርን አምላኽ ይኹን ኢየሱስ ንዘላለም ጌታ ክብር ሁሉና አምላኽ ይኹን ከንጸልይና ሃሌሉያ እግዚአብሔር በኢየሱስ ክርስቶስ ስም ነመስግነካለና ንስኻ አምላኽና ኢኻ ንስኻ ሓጋጊ ሕግና ኢኻ ንስኻ እግዚአብሔር ጸግዕና ኢኻ ዕርድና ኢኻ ትውክልትና ኢኻ በአኻ እግዚአብሔር ናይ ጸላኢ ነገራት ኩሉ ንስዕር ኢናሞ እግዚአብሔር ነመስግነካለና በአኻ ዓወት ስለንረክብ ዓወትና ንስኻ ስለዝኾንካ ውግእና ትዋግአልና ንስኻ ስለዝኾንካ እግዚአብሔር ነመስግነካለና እግዚአብሔር አቀድሜኻ ምንም ነገር ንዓኻ ዘይከኣል ነገር ስለዘየሎ እግዚአብሔር ክብርና ባኻ ነምጻለና ኩሉ ዝኸብደና ኩሉ ካብ ዓቕምና ንላዕሊ ይውልና ንሓስቦ ነገራት ኩሉ አባኻ ነምጾለና ናባኻ ኩሉ ነገር ቀሊሉ ኢድ እግዚአብሔር ንምድሓን ሓጻር ኣይኮነትን ከም ዝብል ቃልካ በኢየሱስ ክርስቶስም በዛ መዓልቲ እዚኣ እግዚአብሔር ኣብ ህዝብኻ ተኣምራት ይኹን ብላለኹ ኣብ ህዝብኻ ምድሓን ይኹን ብላለኹ ኣብ ህዝብኻ ፈውሲ ይኹን ብላለኹ ኣብ ህዝብኻ እግዚአብሔር ካብ ነገራት ምውጻእ ይኹን ብላለኹ ጎይታ ንስኻ ብንልምነካ ዘበለ ኩሉ ግዜ ብንሓተካ ዘበለ ኩሉ ግዜ እትሰምዓና አምላኽ ኢኻ እሞ ክብርና ባኻ ነምጻለና ንስኻ ልዑል ኢኻ ንስኻ ስልጡን ኢኻ ንስኻ ዘለኣለማዊ ኢኻ ስለዚ ምስጋና አምልኾ ስግደት ኩሉ ንዓኻ ይኹን እግዚአብሔር ሕጂ ድማ ኣነ ቅድሜኻ ቅድሚ ህዝብኻን ኣለኹም እግዚአብሔር ብዝዛረቦ ነገራት ኩሉ እግዚአብሔር ንህዝብኻ ዝጠቅም እግዚአብሔር በኢየሱስ ክርስቶስ ስም ካብ ኣፈይ ምእንታን ክወፅእ አንደበተይ ተቆጻጸር መመንፈስካ እግዚአብሔር ነገራት ኩሉ ይኹን ብላለኹ በጌታ በኢየሱስ ክርስቶስ ስም ህዝብኻ ባርኽ እግዚአብሔር ቃሉ ይብል ከም ዝብል ቃልካ ሃበና እግዚአብሔር በኢየሱስ ክርስቶስ ስም ንኣምነካይና አሜን እግዚአብሔር ይባርኩም ቆፈሉ ክብር አምላኽ ይኹን ኢየሱስ ታይ ከመይ ውዒልኩም ቶማይ ንጉ ሓዲርኩም ስለዝበልኩ ሓዲርኩም ክብል ኢለ ነይረ ከመይ ውዒልኩም ኩሉ ሰላም ዲዩ ኩሉ ጽቡቕ ዲዩ ክብር ሁሉና አምላኽና ይኹን ኢየሱስ ንዘላለም ጌታ ሎሚ ሒዘ መጽ ዘለኹ እንታይ እንድሕሪልና እግዚአብሔር እትውግእ ናይ አምላኽ አሜን እትውግእ ናይ መን ናይ አምላኽ ዓወት ናይ መን ናትና ክብርና አምላኽ ይኹን እትውግእ ናይ መን ናይ አምላኽ ዓወት ግና ናትና ክብር ሁሉና አምላኽ ይኹን ኢየሱስ ጌታ እግዚአብሔር ይመስገን ኣብዚ ከም ዘንበብናዮሲ
ዮሳፋጥ ናይ አምላኽ ሰብ ንጉስ እዩ ክብረና አምላኽ ይኹን እዚ ንጉስ እዚ አንተው የምብሉይ ነይሮም ሓደ ነገራሲ ብጣዕሚ ዘገርም ነገር ዘለዎ እዩ ብመገዲ አቡ በተቀደመት መገዲ አቡ እንታይ ዝገበረ ዝኸደ ዝነበረ ሰብ በቃ ናይ አቡ መገዲ ወይ ድማ ዳዊት ብሙሉ ልቡስን እግዚአብሔር እንታይ ዝገብር ዝደሊ ዝነበረ ሰብ እዚ ዮሳፋጥ ድማ ንእግዚአብሔር አምላኹ እንታይ ዝደሊው ዝነበረ ሰብ ክብረና አምላኽ ይኹን ከሪው ኸለና ትዝገበሮ ነገራት ኩሉሲ ንበዓላት ናስታርቴታት እንታይ ዝገበረ ዘወገደ ሰብ ክብረና አምላኽ ይኹን በቃ አወጊድዎ እግዚአብሔር ከምዘይፈትዎ ስለዝፈለጠ እንታይ ገበረ እሱም ነቶም አስታርቴ ነቶም ንእግዚአብሔር ክስታይ ዘይኮኑ በዓላት ገለ ኩሉሲ እንታይ ገበሮ አፈራሪስዎም ክብረና አምላኽ ይኹን ኢየሱስ ጎይታ ካልእ ድማ ስርዓትን ሕግን ኣብ እስራኤል ምንታን ክኸውንሲ እንታይ ገበረ ነቶም ፈረድቲ እንታይ በቃ ኮፍ አቢሉሲ እዚ ትፈርድዎ ዘለኹም ፍርዲ ናይ አምላኽ ፍርዲ እዩ ስለዚ ብትገብርዎ ነገር ኩሉ እንታይ ገበሩ ንአምላኽ አበኹም እንታይ ገበሩ ፍርሁ ኢሎም ክብረና አምላኽ ይኹን ፍርሃት እንታይ ንአምላኽ ፍርሃት ክህልዎም እሞ ብዝገብርዎ ነገር ኩሉ መማለጃ ዝኾነ ነገር ከይቅበሉ ምእንታ እንታይ ገበሮም ዝዛረቦም ዝነበረ ሰብ እዩ እዚ ናይ አምላኽ ሰብ ክብረና አምላኽ ይኹን እንድሕሪና ድማ እንታይ ዝገብር ነይሩ እንድሕሪና ንእስራኤል ነቲ ንኩሉ ይሁዳሲ እንታይ ክኸውን ናይ እግዚአብሔር ነገር ምእንታን ከመሃሩሲ መማህራን እንታይ ዝገብር ዝነበረ ሰብ እዩ ናብቲ ህዝቢ በቃ ሰዲዱሲ ኣብ ኩሉ ዓድታት እንታይ እንዳኸዱሲ መማህራን እንታይ ክኾኑ ክምህሩ ነቲ ህዝቢ ስርዓትን ሕግን ናይ እግዚአብሔር አካይዳ ናይ እግዚአብሔር መገዲ ናይ እግዚአብሔር ነገር ምእንታን ክፈልጥሲ እንታይ ይኸውን ከመሃር ምእንታንሲ መማህራን ሰዲዱ እንታይ ንኩሉ ህዝቢ ዝመሃረ ሰብ በቃ ናይ እግዚአብሔር ነገር ዝገብር ዝነበረ ሰብ ኣብዚ ኣብ ዒስራ ምስ መጻና ግና ብድንገት እንታይ መጽዮም በቃ ደቃሞን ደቂ ሞዓብ ኩሎም ተኣኻኺቦምሲ ይመጹኻ ኣለው ዝብል ድምጽ መጽዮ መልእክተኛታት መጽዮሞ እዞም መልእክተኛታት እንታይም ዝገብሩ እንድሕሪልና ሓደ ኣዋጅም ሒዞም መጽዮ በቃ እዚ ህዝብ እዚ ይመጽ ኣሎ ብጣዕሚ ሓያል ጭፍራ እዩ ብዙሕ እዩ ይብላ ኣብ ኸነንብቦ ከለናሲ ብዙሕ እዩ ስለዚ እንታይም ገይሮም እንድሕሪልና ዮሳፋጥ እንታይ ኮነ ምሰምዕስ ፈርህ ይብለን ዮሳፋጥ ምሰምዕ እንታይ ገይሩ ፈርሂው እግዚአብሔር ይመስገን ኢየሱስ ጎይታ አሜን ኣብ ህይወት እንታይ ዝኾነ ነገር ክመጽእ ከሎሲ እንታይ ፍርህ ድማ ምሱ ይመጽእ ምክንያቱ ካብ ዓቕምኻ ንላዕሊ ከም ዝኾነ ነገራት ኩሉ እንታይ ካብ ዓቕሚ ንላዕሊ ከም ዝኾነ ስለ እንሪኦ በቲ ሃንደበቲ ዝመጽእ ዘሎ እዚ ሰብ እዚ ቀሲኑ ተደላዲሉ ሕግ እንዳማሃረ ነገራት እንዳገበረ ኩሉ ነገራት ጽቡቕ ሰላም ኣብ ዕረፍቲ ዝነበረ ሰብ ግን ብድገት ግን ውግእ ይመጽእ ካሎ ምስተባሃለሰ እንታይ ከበረ ፈርህ ይብል ዳሕር ምስ ፈርህ ዮሳፋጥ ዝገበሮ ነገር ብጣዕሚ ዝገርም እዩ ምስ ፈርህ እንታይ ገይሩ እንድሕሪልና ዮሳፋጥ ምስ ፈርህ እንታይ ገይሩ ንእግዚአብሔር አምላኽ እስራኤል እንታይ ሽዑ ዮሳፋጥ ፈርህሞ ንእግዚአብሔር ክደልዮ ገጹ መለሰ ዳሕር እንታይ ኣብ ዘሎ ይሁዳውን እንታይ ገበረ ጾም አወጀ ሕጂ ነገራት ክመጽእ ከሎ እንታይ ዝኸውን እንድሕሪልና ኣብ ህይወትና ነገራት በቃ ዘይተጸበናዮ ሃንደበት ነገር እንድሕር መጽእ እንታይ ዝኸውን እንድሕሪልና ካብ ዮሳፋጥ እንመሃሮ ትምህርት ኣሎ እንታይ ኮነ ፈርህ ግን ምስ ፈርህስ እንታይ ኮነ በቃ ንሰባት ያውራይን ከም ዝኾይነኩ አረ በጃኹም ገለመለ ገለ እንዳበለሰ ወራ ያውራይን እንታይ ገይሩ በቃ አቀድም ናይ ገጽ እግዚአብሔር ደለ ይብል ሽዑ እንታይ ገይሩ ጾም አወጀ ይብል በቃ እንታይ ነገራት እዚ ዝመጽእ ዘሎ ብርቱዕ ነገር እንታይ መፍትሒው አመኒ ዘሎ ኢሉ ኣብ እግዚአብሔር ፍታሕ ዘምጽእ ወይ ድማ መልስ ዘለዎ መን ኢሉ እግዚአብሔር ኢሉ ስለ ናብ እግዚአብሔር አቦታቱ እንታይ ገጹ መለሰ ይብል መሊሱሲ እንታይ ገይሩ ጾም አወጀ ይብለን እዚ ንጉስ እዚ ዝገርመኩም ክንደይ ሰራዊት ከም ዝነበረው ትፈልጡ ዲኹም 1.16 ሚሊዮን ሰራዊት ነይሩ ዮሳፋጥ ሰራዊቱ ክንደይ ነይሩ 1.16 ወይ ድማ 1 ሚሊዮንን 160,000 ሰራዊት ዝነበረው ሰብ በሰራዊት በጣም ብዙሕ ሰራዊት ዝነበረ ግን እንታይ ኢሉ በቃ አነ ናብ ዝመጽእ ኢሉ ናብ እግዚአብሔር ኃይልናን ክእለትናንሲ አቀድም እግዚአብሔር ምንም ከም ዘይኮነ
ዝተኣማመን ሰብ ነይሩ ክብርን ኣምላኽ ይኹን ኢየሱስ ንዘላለም ጎይታ ናይ ዮሳፋት ጸሎት እንድሕሪናዮ ኣብ 6:12 እንድሕሪና እንታይ ብል መሲልኩም በለኻ ኢሉ ወእግዚአብሔር አምላክ አቦታትና ንስኻዶ ሃይኮን ካን አምላክ ሰማይ እትን ሁሉ መንግስታት አህዛብ ክገዝእ ደማ እንታይ ትገብር እትገዝእ ንስኻ ይደኾን ካን ኃይልን ስልጣንን ኣብ ኢድካ እዩ ክቃወመካ ዝኽእል የልቦን ኢሉ በቃ ንእግዚአብሔር ክቃወሞ ዝኽእል የልቦን በቃ እዚ ተአማሚ ነው ንእግዚአብሔር ክቃወሞ ዝኽእል ከምዚ የሎ ፈሊጦ ክብርን አምላክ ይኹን ስለዚህ ዮሳፋት እንታይ ኢሉ ነህና እንታይና ሰራዊት አለኒ ክስታ አለኒ አይበለን ነህና አቀድም እዚ ዝመጽ ዘሎ ጭፍራ ኃይሊ የብልናን ይሉ ዝገርም ኣብዚ ዝመጽ ዘሎ ጭፍራሲ ጭፍራዮ ጭፍራ ሆይኑ እንዳመጸሲ 1.16 ሚሊዮን ሂዙ ሰራዊት እንታይ ይሉ አቀድም ዝመጽ ዘሎ ኃይልሲ እንታይ ኃይሊ የብልናን ክእለት የብልናን ግን እንታይ ይልዎ ንስኻ ይኻ እንታይ እዚ ዝመጽ ዘሎ ዓቢ ጭፍራ ኃይሊ የብልናን እንታይ ከም ንገብርውን አይንፈልጥን እንታይ ከም ንገብርውን አይንፈልጥ ሓደ ግዜ እንታይ ክትገብር ከም ዝኽአለ እንታይ ክትገብር ከም ዘለካ ዘይ ትፈልጠሉ እዋን ክመጽ ሆሎ ካብ ዮሳፋት እንመሃሮ ትምህርት ኣሎ ክብርና አምላክ ይሁን እንታይ ክንገብር ከም ንኽእል አይንፈልጥን ኢና ግን እንታይ ኢሉ ሽዑ አይንፈልጥን ኢና አዕንትና ግና ናባኻ ይጥምታ ኣሎ አይሉ ክብርና አምላክ ይሁን ኢየሱስ ጌታ አዕንትና ግና ናባኻ ይጥምታ ኣሎ አይሉ ክእለት የብልናን ኃይሊ የብልናን ግን ሓደ ነገር ግና ንፈልጥ ኢሉ እንታይ ንገብር ኣለና ቆላሕታና ጠመተና ናባኻ ንስኻ ኩሉ ከም ትኽእል ንፈልጥ ኣለና ኃይሊ የብልናን ክእለት የብልናን ግን አባኻ ግና እንታይ ንገብር ኣለና ንውከል ኣለና ኢሉ ክብርና አምላክ ይሁን ኢየሱስ ንዘላለም ጌታ እስኪ ነዚ እግዚአብሔር ብጣቂት ብልልታ እስኪ አኽብሩላይ ኢየሱስ ጌታ ከም እግዚአብሔር ዝበለ ማንም የልቦን ከም እግዚአብሔር ዝበለ ማንም የልቦን እሱ በይኑ ንጉስ ነገስታት ጎይታ ጎይቶት ናይ ኩሉ ፈጣሪ ኣብ ቅድሚው ድማ ምንም ነገር እንታይ ዝሳአኖ ዘይሎ ዘይብሉ ጎይታ ክብርና አምላክ ይሁን ስለዚህ እንታይ ኢሉ በቃ ዓቅም የብልናን ክእለት የብልናን እንታይ ግና አዕንትና ግና ናባኻ ይጥምታ ኣሎ አይሉ ክብርና አምላክ ይሁን ንላዕልን ተጠመትኩ ሰማያት ግብሪ ኢድካዩ ንምድርን ተጠመትኩ ምድሩን ግብሪ ኢድካያ እግዚአብሔር ኃያል እግዚአብሔር ኃያል እግዚአብሔር ስልጡን እግዚአብሔር ስልጡን ዳኽነት ካመወዳት አይብሎን አልፋን ኦሜጋን ቀዳማይ ዳሕራይ እግዚአብሔር ተመስገን ጎይታ ተመስገን ኢየሱስ ተመስገን ኢየሱስ ተመስገን ጎይታ ተመስገን ንኹሉ ፈጢርካዮ ንስውን ተፈጢሩ ዳሕርውን ከም ዓለባ ተጠቕሊሉ ከሓልፍዩ ናትካ ግን ዓመታትካ ከቶ ኣይውዳእንዩ ናትካ ግን ዘመናትካ ከቶ ኣይውዳእንዩ ናትካ ግን ዓመታትካ ከቶ አይውዳእንዩ ንኣምላኽነትካ መወዳእታ አይብሎ ኦሜጋን ቀዳማይ ዳሕራይ እግዚአብሔር ተመስገን ጎይታ ተመስገን ኢየሱስ ተመስገን ልዕልበል ጎይታ ልዕልበል ኢየሱስ ልዕልበል ሃሌሉያ ኢየሱስ ንዘላለም ጌታ ንአምላኽነቱ መወዳእታ ዘይብሉ ኢየሱስ ጌታ መወዳእታ ዘይብሉ አምላኽ ንዑ ዝሰአኖ ዘይብሉ አምላኽ ነገራትና ሁሉ እንታይ ዝገብር ዝፈትሕ አምላኽ ናብ አምላኽ ክንመጽእ ሆለና እንታይ ዝገብር
ፍትሕ ዘለዎ ኣምላኽ ዝፈትሕ ዝምልስ መልስ ዘለዎ ንሕቶታትና ሁሉ ዝምልስ ኢየሱስ ንዘላለም ጌታ እዩ ስለዚህ ከምዚ ኢሉ ከሎ እንታይም ገይሮም እንድሕሪልና እዚ ነገር እዚ ምስ መፀ ዮሳፋጥ እንታይ ገይሩ ንእግዚአብሔር እንታይ ፈረህ ይብል እንታይ ገበረ ገጽ እግዚአብሔር ደለ ደሃ እንታይ ገበረ ጾም አወጀ ደሃር ኩሎም ሰብ ይሁዳ ኩሎም ድማ እንታይ ገበሩ ንዑ ስዒቦምሲ ገጽ እግዚአብሔር ክደል ይጀምሩ በቃ ደድሕሪ ስዒቦም አሜን በቃ እዚዩ መገዲ እዚዩ ኾውን ዘለዎ በኸምዚና ክንከይድ ምስ እግዚአብሔር ክንራኸብ እንድሕር ኮይና this is the way ኢሉሲ እንታይ ገበሮም አርአዮ ሽዑ ሁላቶም ክጽልዩ ምስ ጀመሩ እቲ ፕሮሚስ ንኣምላኽ እቲ እግዚአብሔር እንታይ ዝገበሩ ኣብ ህይወቶም ናይ ኣቦታቶም ኣምላኽ እቲ ዝሃቦም ነገራት ኩሉ እናዘከረ ክጽል ከሎ ሓደ ነገር ተፈጢሩ ኢየሱስ ጌታዬ ሓደ ነገር ተፈጢሩ እንታይ ኮይኑ ካብ ሰማይ መልስ መጪ ክብርና ኣምላኽ ይኹን ካብ ሰማይ ነቲ ኩነታት ዝኸውን ነቲ ዘለውዎ ኢንስታንት ዝኾነ ፕሬየር መልስ ዝኸውን እንታይ ኮይኑ ደበኺሉ ክብርና ኣምላኽ ይኹን ኢየሱስ ንዘላለም ጌታዬ ያሃዚኤል ድማ እንታይ ኮነ እግዚአብሔር አተንሲው ያሃዚኤል ድማ መንፈስ አምላኽ እንታይ አቡ መጽ ይብለና መንፈስ አምላኽ ምስመጾ እንታይ ገይሩ እንድሕሪልና በቃ እንታይ አቱም ህዝብ ስምዑ አታ ንጉስ ዮሳፋጥም እንታይ ግበር ስማዕ ይሉ ክብርና አምላኽ ይኹን ዝገርመኩም ነገር እዘብ እዚ እንታይ እንድሕሪልና በቃ ኣብ ካልእ ናይ መጽሓፍ ቅዱስ ነገራሲ አይንሪዮን ኢና ንመጀመርታ ጊዜ ንሪዮና በትሽምት ተጸውዑ ሰባት አለው ግን እዘብ እዚ እንታይ ኮይኑ ኣብታ ጊዜቲኣ መንፈስ አምላኽ ክሰርሕ እንድሕር ኮይኑ እንታይ ዝገብር እንድሕሪልና በቃ መንፈስ አምላኽ እንታይ ዝገብር ይዘውር እንታይ ይገብር ነቲ ናብኡ እንታይ ዝገብር ዝለግብ ነቲ ንዑ ዝደልዮ ሰብ እንታይ ይገብሮ ይራኸቦ ክብርና አምላኽ ይኹን ፒክ ይገብሮ ምሽ ሽዑ እንታይ ይገብር ስርሑ ይዓይ ስርሑ ይሰርሕ ክብርና አምላኽ ይኹን ስለዚህ ኣብ እግዚአብሔር እንታይ አይኮነን እንድሕሪልና በቃ አድሎ ገጽ የልቦን እግዚአብሔር በማንም ክሰርሕ ይኽእል በማንም እግዚአብሔር እንታይ ይገብር ይኽእል እዩ ክዓይ ይኽእል እግዚአብሔር ይመስገን ኢየሱስ ጌታ ትዝክሩ እንድሕር ኮይኑም ናይ አምላኽ ሰብ ኤልያስ እንታይ ገይሩ በቃ ነገራት ኩሉ ገይሩ ናይ በዓላት ነቢያት ክስታይ መስቀተለ ኩሉ መስቀተለ ገለ ኢዛቤል እንታይ ላቶ አነ ከም ሓደ ካብዚ ናይ ከምዚ ዝገበርካዮም ከሙዓታቶም እንተዘ ይገበርካ አማለኽቲ ከምዚ ግበረኒ ከምዚ ድማ ይወቀኒ ኢላሲ እንታይ ገርት መልእኽቲ ሰዲዳትሉ ሽዑ እንታይ ገይሩስ ፈሪሁ ድማ እንታይ ኮይኑ ምህዳም ይጀምሩ እንታይ ኮይኑ በቃ ኩሎም ነቢያት እንታይ ኮይኑ በቃ ሄዶም አነ በይነይ ጥራይ ተሪፈለሁ ኢሎ በይነይ ሚ አነ እግዚአብሔር ናይ አነነት መንፈስ ካባና ይወግድ ኢየሱስ ጌታ ግን ናይ እግዚአብሔር ምላሽ እንታይ ነይሩ እንድሕሪልና ሓደ ነገር ነይሩ እንታይ ኢሉ እግዚአብሔር ሚ አይተበል እንታይ ዳ ሸውዓተ ሺህ እንታይ ንበዓል ዘይሰግዱ እንታይ አለውኒ እግዚአብሔር ሰብ አለዎ ክብርና ይሁን እግዚአብሔር ሰብ አለዎ እግዚአብሔር ሰብ አለዎ እግዚአብሔር ሰብ አለዎ ክንደይ ሸውዓተ ሺህ ስለዚህ ገይርዎ ሓደ ለይሰን ሂቦ እንታይ ገይርዎ ትምህርት አምሲል ኩሉ ጊዜ ዝገርመን ናይ ኢየሱስ ትምህርትታት ክንሪኦ ከለናሲ ቶም ደቀ መዛሙርቱ ኸዱ ከለው እንታይ ገብሩ ነይሮም በቃ ካብ መንጎና እሱ ናብ ቀራንዮ እንዳኸደ ናብ ስቕለት እንዳኸደ ዋጋ ክኸፍል ምእንታና እንዳኸደ ከሎሲ እንታይ ገብሩ ነይሮም ኣብ መንጎ ካባና ትዝዓበየ ስመኒ እንዳበሉሲ ክትዕ በዚ እንታይሱ ኣትታ ተሪፍዎን ሞቱሲ በዚ ድማ እንታይ ገብሩ ነይሮም መኒ ካባና ዝበልጽ እግዚአብሔር ጥራይ ብሉጽ እግዚአብሔር ጥራይ ብሉጽ ማንም ዝበልጽ የልቦን ክብረት አምላኽ ይኹን ስለዚህ እንታይ ኢሉ እንድሕሪልና ኣብ መገዲ ሁሉ እንታይ እንዳገበረ ትምህርትታት እንዳገደፈ ይኸይዱ ንሕና እንኳን ካይተምለስ ዘሕፍር እኮ ዘሕፍር እንታይ ኮይኑ እንድሕሪልና ኣብ ዘመናት ኩሉ እንታይ እንዳገበረ ይኸይዱ ኢየሱስ ክርስቶስ በቃ ፕሪንሲፕል እንዳቀመጠ ካባኻትኩም ምሩእ ይኸውን ዝደልሎ ባረኽላትኩም ይኹን ይገዛ ትሕት ይበል ሽዑ እሱ እንታይ ዝኸውን አልዝብል በቃ ፕሪንሲፕል እንዳቀመጠ ይኸይዱ ኣብዞን ንኤልያስ ናይ አምላኽ ሰብ እንታይ ኢልዎ ስማዕ ገለ ኢልዎ እንታይ
كمو أيكونن ساعة أنا ترى بيني ترى فلقوا تبلا الغمش ساعة يكون كان شو عتشيح نبعال زي سجدو سبات اللون دبقات السبزي عبت محبر سين تاكينو وسيسين تايلو واتون سبات سلو التانوغس يوسفاتون سمع كبرنا الله مسيج እግዚአብሔር ክመጽ ሆሎን ማኔ ንኹልሰ ኣብ ቅድሚ እግዚአብሔር ኣድሎ ገጽ ኤልቦን አሜን ክብርና አምላኽ ይኹን እንታይ ዝገብር እግዚአብሔር በቃ ንኹላትና እንታይ ዝገብር አድሬስ ዝገብር ዝበጽሕ አምላኽ እዩ ዘለና ኢየሱስ ዘላለም ጎይታ ስለዚህ እሰብዚ ምስተንሰ እንታይ ገይሩ እንድሕሪልና መልእኽቲ ጥራይ ዘይኮነ በአምላኽ ይምጽእ ጥበብና አምላኽ ክብርና አምላኽ ይኹን እግዚአብሔር እዩ ውጉኩም ዝዋጋልኩም ይሉም ክብርና አምላኽ ይኹን ስለዚህ እንታይ ገይሩ እንድሕሪልና ጥበብ አምላኽ ሒዙ መጽ ይሰብዚ ጥበብ አምላኽ ናይ እግዚአብሔር ምላሽ እዚ ናይ ጭንቅ ሰዓት ኣብታ ከመይ ዞም ነገታት መጽኦም ዶ የጥፉነ ይሆኑ ኣብ ዝብለሉ ዝነበረ እዋንሲ እንታይ ገይሩ ናይ እግዚአብሔር መልሲ ሒዙ ተገሊጹ ክብርና አምላኽ ይኹን እስኪ ነዚ እግዚአብሔር ብጣቅዒት በልልታ ክብሩና እሱ ፍሉዩ ንዑ ዝመስል የልቦን አሜን ንእግዚአብሔር ዝወዳደሮ ማንም የልቦን ድመሳሰሎ ማንም የልቦን ንሱ በቃ ፍሉዩ ሃሌሉያ ክብር ሁሉን አምላኽ ይኹን ስለዚህ እንታይ ኢሉ እንድሕሪልና በቃ እዚ ምስመጸ ዮሳ እዚ እንታይ ገይሩ እንድሕሪልና እዚ ያሃዚኤል እንታይ ገይሩ እንድሕሪልና ያሃዚኤል ማለት እንታይ ማለት መልእክቱም ጋሲስ እግዚአብሔር እንታይ ገብሪ ይርኢ እግዚአብሔር እንታይ ገብሪ ይርኢ ስለዚህ እግዚአብሔር ርእይዎም ካብቲ ዝነበርዎ ኩነታት ከውጾም ስለዝደለ እግዚአብሔር ምኽሪ ሒዙ መጽኡ ሐሳብ ሒዙ መጽኡ ስለዚህ እንታይ ኢሉ እንድሕሪልና ቀዳማይ ነቲ ፍርሃት ዝነበረ ህዝብ እንታይ ገይሩ ካብ ፍርሃቱ ከውጽ ገይሩ ናብቲ ፍርሃት ዝነበረ እንታይ ገብር ካብ ፍርሃቶም ከውጾም መጽኡ ክብርና አምላኽ ይኹን እንታይ ኢሉ አቦ 16 አቅድም እግዚአብሔር አብ ጭፍራ አይትፍሩን አይትሸበሩ አብ ጭፍራ ዝበዝሕ በቁጽሪ በሁሉ ነገራት ከስታይ ዝኾኑ ግን እግዚአብሔር መሳኻትኩም ስለዝኾነ እንታይ ትግበሩ አይትፍሩ አይትሸበሩ ድማ ይልዎም ክብርና አምላኽ ይኹን ስለዚህ ፍርሃት እንታይ ከወግድ ፍርሃት ካባታቶም ከአለ ክልተ ዓይነት ፍርሃት አለ ተሓደ ፍርሃት እንታይ ንአምላኽ ምፋ እቲ ናይ ጥበብ መጀመርታ ፍርሃት እግዚአብሔር ይዝብሎ ንምድሓንኩም ድማ ብፍርሃት እንታይ ግበሩ ፈጽሙ ዝብሎ እቲ ቅዱስ ዝኾነ ንናይ እግዚአብሔር እንፈርሆ ፍርሃት እቲ ካልእ ፍርሃት ድማ እንታይ በቃ ብናይ ጸላይ ብናይ ሰይጣን ነገራት ዝመጽ ወይ ድማ ፍርሃት ናይ ሰይጣን እንታይ መሳርሒ እቲ መሳርሒ ዌፐን እንታይ ዝገብር ንሰባት ብፍርሂ ሙሉ ዘመኖም ብትሕቲ እንታይ ባርነት ተታሒዞም ወይ ድማ ኣብ ትሕቲ ፍርሃት ዝተታሒዞም ዝነበሩሲ ኣብ ብርሃን ወጻሎም ኢሉ ስለዚህ እዚ ፍርሃት እዚ እንታይ ካብቲ ህዝቢ ከውጾ ደልዩ ክብርና አምላኽ ይኹን ስለዚህ መንፈስ እግዚአብሔር ኣብ ይህዛኤል እንታይ መጽኡ ክብሪ ንአምላኽ ይኹን ተዘክሩ እንድሕር ኮይንኩም ሙሴ ናይ አምላኽ ሰብ እግዚአብሔር ሲ እንታይ ገብሮ ከወስዶ ምስ ደለየ ምክንያቱ ብሰንከት ህዝቢ ሲ እንታይ ኮይኑ ብኸናፍሩ ጽቡቕ ሳይገበረን ስለዚህ በዚ ምክንያት እዚ ድማ ብሰንክሁም እንታይ ገይረ ከምዚ ተዛረበ አነ ኢሉሲ ሓደ ነገር ኢሉ እግዚአብሔር ድማ ኣብ ካብታ ግዜቲ ኣነ እንታይ ከምዘይ ገበሮ በቃ ናብታ ጸባነት ማዓርን ተውሕዝ ምድሪ ኣይክተኣቱን ኢኻ ግን ድሕሪኻ ዝኸውን እንታይ መራሒ በቃ ባዕሉ ድማ ሓቲቱ ዝገርመኩም ሙሴ በቃ እዚ ህዝቢ እዚ ከምዚ እሞ መን ወሳይ ዝገብር ገለ ምስ በለ መን ኣሎ ኢያሱ ወዲ ነው ያለው እሱ በቃ ንዓይ ዝደሊ አምላኽ ዘለዎ ስለዚህ እሱ ድሕሪኻ ስታይ ክኸውን ስለዚህ ድሕሪው ዝመጽ መን ነይሩ ኢያሱ ንኢያሱ እግዚአብሔር እንታይ ኢሉ አርባዕተ ጊዜ ኣብ ኢያሱ 1:6 እንታይ ኢሉ ጽናዕ ተባዒሉ እንታይ ኮይኑ ነይሩ እንድሕሪልና እዚ ብብዙሕ ንሙሴሲ ዕሽነት ክዛረብ ብከናፈሩ ዕሽነት ክዛረብ ዝገበረ ህዝቢ
ብሰንክኹም ድማ ኣብቲ ዘዳግም ክዛረቦም ከሎሲ ብሰንክኹም ድማ ናብታ ማዓርን ጸባን ተውሕዝ ምድሪ ከይኣቱ እግዚአብሔር ከልከለኒ ኢልዎ እንታይ ዝገበረ ብኸምዚ ኢያሱ ድማ ኣብ ጽጽባሕ ኩሉ ግዜ ኣብ ጥቓ ሙሴስ በቃ ኩሉ ግዜ ናብ ጎቦ ክድይብ ከሎ ኣብ ታሕቲ ኣብ ዝኾነ ኣብ ዝኸዶ ኩሉሲ ኢያሱ ምስ ሙሴ ልጉብ ነይሩ ስለዚ ትዝኸውን እቲ ኣብ ሙሴ ህይወት ኣብ ሙሴ ትዝመጽእ ቻሌንጅታት እንታይ ዝከታተል ዝርኢ ዝነበረ ሰብ ስለዚህ እንታይ ኢልዎ በቃ ኣብ ውሽጡሲ እንታይ ነይሩ ማለት ፍርሃት ነይሩ እግዚአብሔር ድማ ነዚ ፍርሃት እዚ ትኽእል ኢኻ ስለዚህ እንታይ ጥራይ ግበር ኢልዎ ጽናዕ ትባዕ ኢልዎ ኣብ ሸውዓተ ድማ ጽናዕ ኣዚኻ ትባዕ ኢልዎ ድሓር ኣብ ትሽዓተ ጽናዕ ትባዕ ኣይትፍራህ ኢልዎ ድሓር ኣብ 18 ሓንትስ ጽናዕን ትባዕን ዳኣ ኢልዎ ክብርና ኣምላኽ እንታይ ዝገብር ዘትብዕ ደው ዘብል ክብርና ኣምላኽ ይኹን ዘጽንዕ ኣሜን ክብርና ኣምላኽ ይኹን እግዚአብሔር ከምኡ ይናዓና ብናሓልፎ ነገራት ኩሉሲ ጽናዕ ትባዕ ኣዚኻ ትባዕ ኣይትፍራህ ዝብል ኣምላኽ ይዘለና ኢየሱስ ንዘላለም ጎይታ ጢሞቴዎስ ጳውሎስ ድማ እንታይ ኢልዎ መሲልኩም ዛረቦ ከሎ እምበኣርሲ መንፈስ ሓይልን ፍርሃትን ቅጽዓትን እምበር መንፈስ ፍርሃት ኣሃበናን እዚ ፍርሃት ነዚ ፍርሃት እንታይ ክገብሮ ክስታይ ከይኑ እዚ ናይ ኣምላኽ ሰብ ወይ ድማ እቲ መንፈስ ኣምላኽ ኣብ ልዕሊኡ ምስ ወረደሲ እንታይ ገይርዎ ነዚ ፍርሃት ካብቲ ህዝቢ ንምውጋድ እዩ መጽኢ ክብርና ኣምላኽ ይኹን ሓንቲ ኣብ ናይ እንግሊሽ ክስታይ ዝረኸብኳሲ fear knocked at the door elo faith answered and there was no one there elo ክብርና ኣምላኽ ይኹን fear መጽኢ እንታይ ኳሕ ከብል ከሎ faith እምነት ድማ ኣብኡ ደው ስለዝብል ድሕሪኡ ምንም ነገር ዝህሉ ኣይክኸሉን ክብርና ኣምላኽ ይኹን ስለዚ ኩሉ ግዜ እንታይ ምስ ፍርሃትሲ እምነትና ኣብ እግዚአብሔር ክንገብር ክንክእል ኣለና እምነትና ናብ እግዚአብሔር ክኸውን ኣለዎ በቃ መንፈስ ፍርሃት እግዚአብሔር ኣይሃበናን ኢየሱስ ንዘላለም ጎይታ ካልኣይ ድማ እንታይ ገይሩ እንድሕሪልና እቲ ውግእ ናይ መን ምዃኑ ምእንቲ ክፈልጹ ምርዳእ ሂብዎም ክብርና ኣምላኽ ይኹን ስለዚህ እንታይ ገይሩ እንድሕሪልና እዚ ሜሴጅ ክመጽእ ከሎ እንታይ ገይሩ ያህዛኤል ክዛረብ ከሎ እቲ ውግእ ናይ መን ናይ እግዚአብሔር እቲ ውግእ ናይ ኣምላኽ ኢልዎም ክብርና ኣምላኽ ይኹን እቲ ውግእ ናይ መን ምዃኑ ከም ነገሮም ስለዚህ ኣብ ኩሉ ግዜ እቶም ናይ ኣምላኽ ሰባት ነህምያ እንድሕሪናዮሲ መካባብያ ኢየሩሳሌም ክሰርሕ ምስ ጀመረሲ ኢትዮጵያ ሳምፓላት ገለ መጽዮምሲ ኣብ ፍርቂ ምስ በጽሕቲ ዕዮሲ መጽዮም እንታይ ገይሩ በቃ ብዙሕ ነገራት ክዛረቡ ጀሚሮም ድሓር ነህምያ እንታይ ገይሩ እንድሕሪልና ነህምያ ዝበሎም እንታይ ኣምላኽ ምእንታና ክዋጋእ እዩ በልክዎም ይብል ተዝዋጋኡ መን ኣምላኽ ምእንታና ክዋጋኡ ይበልክዎም ሽዑ መሳርያ ሒዞም ዕዩኦም ከዓዩ ጀሚሮም ክብርና ኣምላኽ ይኹን ኢየሱስ ጎይታ ኣሜን ስለዚህ ትዝዋጋእ መን እንድሕሪልና እግዚአብሔር ኣምላኽ ክብርና ኣምላኽ ይኹን ሰናክሬብ ንጉስ ኣሶር ድማ ምስ መጸዚ ሕዝቅያስ ነቲ ህዝቢ በቃ ሳቶም ብዙሕ ጭፍራ ሒዙ መጽዩ ድሓር እንታይ ኢልዎም መሲልኩም ሕዝቅያስ እቲ ምስኡ ዘሎ ቀልጽም ስጋዩ እቲ ክረድኣና ውግእና ክዋጋኣልና ምሳና ዘሎ ግን እግዚአብሔር ኣምላኽ እዩ እዚ ህዝቢ እንታይ ይኹን እቲ ህዝቢ ድማ ብዘረብኡ እንታይ ገበረ ሓደ እቲ ህዝቢ ድማ ብዘረባ መን ሕዝቅያስ እንታይ ገበረ ሓደ ትውግልና ዝዋጋኣልና መን እግዚአብሔር እዩ ስለዚህ እቲ ውግኦም ዝዋጋኣሎም መን ከም ዝኾነ እዩ ነጊሮም እቲ ናይ እግዚአብሔር መንፈስ ምስ መጾ እግዚአብሔር ውግኦም ከም ዝዋጋኣሎም ነጊርዎ ክብርና ኣምላኽ ይኹን ኢየሱስ ንዘላለም ጎይታ ድሓር ድማ እቲ ሳልሳይ ክንሪኦ ደለይ ዘለኹ ንጸላእኻ ክትዋጋ ተዳለው ኢሉ ትውግእ ዝዋጋ እግዚአብሔር እዩ ግን ተዳለው ኢሉ ንቅድሚት ደው በሉ ኢሉ ንቅድሚት ደው በሉ ደው ማለሲ ምስ እግዚአብሔር ወገን ኩኑ ንእግዚአብሔር ናይ እግዚአብሔር ወገን ብሉ እቲ እግዚአብሔር ዝብለኩም ስምዑሞ ደው በሉ እምበር ትውግእ ዝዋጋ መን እግዚአብሔር ኣምላኽ ሰራዊት እዩ ክብርና ኣምላኽ ይኹን ኢየሱስ ንዘላለም ጎይታ ኣብ ካልኣይ ዜና መዋዕል ዒሳ 17 ክዛረብ ከሎ ንቅድሚት ኣቢልኩም ደኣ ደው በሉ እሞት ምድሓን እግዚአብሔር ምሳኻትኩም ከም ዘሎ ረኣይልዎ
ደው በሉ ምድሓኑ ረአዩ ስታንድ ምስ እግዚአብሔር ሲ ራይዝ ሆነ ስታንድ ወይ ምስ እግዚአብሔር አቃውማና እቲ እግዚአብሔር ዝበሎ ነገር እንታይ ኑዓ አሚንካስ እንታይ ምግባሪ ስታንድ ምግባር ስታንድ ስቲል በቃ ኣብቲ ነገር ደው ምባል ክብርና አምላክ ይሁን ኢየሱስ ንዘላለም ጎይታ ደው በሉ ይልዎ ጽባህ ድማ ቅድሚዮም ውጹ እግዚአብሔር ድማ ምሳኻትኩም ይልዎ ክብርና አምላክ ንስኻትኩም ሲ ኣብዚ ኣይክትዋግኡን ኢኹም ንቅድሚት ኣቢልኩም ዳው በደው በሉ እቲ ምድሓን እግዚአብሔር ምሳኻትኩም ከም ዘሎ ረአዩ ኣይትፍርሁን ኣይትሸበሩን ይልዎ እቲ ምድሓን ናይ እግዚአብሔር ምስመን ምሳኹም ከም ዘሎ ረአዩ ኣይትፍርሁን ኣይትሸበሩን ይልዎ ግን እንታይ ደው ምባል ከለና ደው ምባል የለ ኣብቲ ናይ እግዚአብሔር ተስፋ ኣብቲ ናይ እግዚአብሔር ቃል ኣብቲ እግዚአብሔር ዝበሎ ነገር ደው ምባል የለ ክብርና አምላክ ይሁን እቲ ናይ መወዳእታ ክንሪኦ ዘለና እግዚአብሔር ይውግእና ዝዋጋልኩም እንታይ ኢሎም እግዚአብሔር ይትውግእኩም ዝዋጋልኩም ኢሎም let the lord fight for you okay let the lord fight for you እግዚአብሔር ትውጋእኩም ክዋጋእሲ ፍቃዱሉ ክብርና አምላክ አቱ እግዚአብሔር ፍቃዱ ሲዩ ትውግእኩም እንታይ ዝገብር ዝዋጋ ክብርና አምላክ ይሁን እግዚአብሔር በያሃዚኤል ገይሩ ዝዛረቦ ነገር እሱ ትውግእኩም ዝዋጋልኩም ሲ እግዚአብሔር ይሎ ዳሃር ሙሴ ድማ ከሙ ገይሩ ሙሴ ሲ ንህዝብ እስራኤል ሒዙን ናመርሕ ከይድ ከሎ ኣብ ባህረ ኤርትራ ምስ መጹሲ ፈርዖን ምስሰረገላቱ ምስ ኩሉ ሰራዊቱ ሲ መስመጸ እንታይ ኢሎም ነቶም ህዝቢ ዝበሎም ሓደ ነገር እንታይ ገበሩ ደው በሉ ሽዑ ሙሴ ነቶም ህዝቢ ኣይትፍሩ ደው በሉ ይሎ ስታንድ ስቲል ደው በሉ እቲ ምድሓን እግዚአብሔር ሎሚ ዝገብረልኩም ረአዩ እዞም ሎሚ ትሪእዎም ግብፃውያን ደጊም መሊስኩም ንዘላለም እንታይ ክትገብርዎም ነይኹም ኣይክትሪእዎም ነይኹም ከጥፍዎም እኮ እዮም ዝመፁ ነይሩ ግን እንታይ ኢሉ ስታንድ ስቲል ደው በሉ ደው ምሳይ ምስተናይ ቃለይ ምስተናተይ ሓሳብ ምስተናተይ ምኽርሲ እንታይ ግበሩ ደው በሉ ንዘላለም ድማ ከምዘይ ትሪእዎም ክገብርዎም ኢሉ ኢየሱስ ንዘላለም ጎይታ ስለዚህ ጸላትና ንዘላለም ከምዘይ ረአዩ ዝገብር እግዚአብሔር አምላክ ምሳናይ ክብርን አምላክ ይሁን እስኪ ነዚህ እግዚአብሔር ብጣቅዒትን ብእልልታና ክብሩ ሃሌሉያ ሃሌሉያ ክብሩ ሁሉና አምላክና ይሁን ክብሩ ሁሉና አምላክ ይሁን ሽዑ እንደሕሪና እንታይ ገይሩ ዮሳፋጥ እንታይ ገይሩ እንደሕሪና በቃ እዚ ሜሴጅ እዚ ምስመጸ እዚ ነገር እዚ ምስመጸ ሲ እንታይ ገይሩ እንደሕሪና በቃ ህድ ኢሉ ናይ አምላክ ነገር ደልዩ እንታይ ኢሉ ኣብ መዝሙር ዳዊት 46:10 ህድ በሉሞ ኣነ አምላክ ምዃነይ እንታይ ግበሩ ኣስተብህሉ ኢሉ ኣብ ማእከል ኣሕዛብ ልዕል ክብል ኣብ ምድሪ ድማ እንታይ ይገብረ ልዕል ክብል ኢሉ ሕጂ ልዕል ኢሉ ኣብቲ ናቶም ነገር ሲ እግዚአብሔር እንታይ ኮይኑ ልዕሉ ተራዩ ክብርና አምላክ ይሁን እግዚአብሔር ናይ ሃዚኤል ገይሩ ከምዚ ኢሉ ዮሳፋት ድማ ብገጹ ናብ ምድሪ ፍግም በለ ይብል ክብርና አምላክ ዮሳፋት እንታይ ገይሩ እንደሕሪኑ እቲ ሜሴጅ እቲ መልእክቲ እቲ ካብቲ ነገራት ዘውፅእ ነገራት ምስ መጸሲ እንታይ ገይሩ ብገጹ ብግንባሩስ እንታይ ገይሩ ደፊኡ ንእግዚአብሔር ክብሪ ሂቡ ክብርና አምላክ ይሁን ንእግዚአብሔር አምልኾ ይሂቡ ንእግዚአብሔር ውዳሴ ሂቡ ክብርና አምላክ ይሁን ብገጹ ተደፊኡ ሽዑ እንታይ ኢሉ እዚ ዮሳፋት ድማ ነቲ ህዝብ እንታይ ኢልዎም በእግዚአብሔር አምላክኩም እመኑሙ ጽኑዓት ክትኮኑ ይኹም ታሕት ኮኑ ይኹም በእግዚአብሔር አምላክኩም እመኑሙ እንታይ ጽኑዓት ክትኮኑ ይኹም በነቢያቱ እመኑሙ ቀንዓልኩም ይሉ ክብርና አምላክ ናይ እግዚአብሔር ነቢያት ራይዝ ዝኾነ ነገር ዘምጹ ትክክለኛ ዝኾነ ናይ እግዚአብሔር ሐሳብ ዘምጹ በአቶም እመኑሙ ቀንዓኩም ይሉ ክብርና አምላክ ይኹን እግዚአብሔር ድማ ብርግጽ እንታይ ገይሩ ምድሓን አምጽኡ ትውግኦም ተዋጊኡ ምስተዋግእ እንታይም ኮይኖም እንድሕሪልና እቲ ደቂ አሞንን ሞዓባንሲን ነቲ ኣብ ከረን ሲዒር ዝነበሩ ቀድሎምን ከጥፍኦምን ተስዮም ነብቶም ኣብ ሲዒር ዝነበሩ ምስ ወድእዎም ድማ ነንሕድሕዶም ክጠፋፉ እንታይ ተሓጋገዙ ሸዓ እንታይም ገይሮም ይሁዳ ድማ ናብቲ ናይ በረኻ ግንቢ ዘበኛታት ምስ መጹ ገጽ ኣብቲ ጭፍራ እንሆ ድማ ሓደ ከይመለቆ ኩሎም እንታይ ገበሩ ተወዱ ዳሓር ዝገርም እቲ ምርኮ ክምዝብዙ ከለው ሲ ንክንደይ መዓልቲዮም ገይሮሞ ነቲ ምርኮ ንሰለስተ መዓልቲ ሲ እንታይ ገይሩ ብዙሕ ነገራት እዮም ክስታይ ገይሩ እግዚአብሔር እንታይ ገይሩ ውግኦም ተዋጊኡ እግዚአብሔር እንታይ ገይሩ
በቃ ዓወት ሂቦ እግዚአብሔር እንታይ ገይሩ በቃ እቲ ዝበሎ ዝፍጽም አምላክ ከም ዝኾነሲ አርእዎም ኢየሱስ ንዘላለም ጎይታይ ክብር ሁሉ ይሁን እስኪ ካብ ዘለና የከንተሰኢናሞ እግዚአብሔር ይመስገን ኢየሱስ ጎይታይ ክብርና አምላክ ይሁን ተወገና አምላክ ይሁን አብት ግናናትናይ ዝኾነ ይሁን እግዚአብሔር ይመስገን አቀድም እግዚአብሔር ኩሉ ቀሊል እድ እግዚአብሔር ንምድሃን እንታይ አይኮነትን ይብልና እግዚአብሔር ቃል ሐጻር አይኮነትን እንታይ አብ ኩሉ ተበጽያና እግዚአብሔር እድ አብ ውሽጥና አብ ገዛና ምሳና ሒዝና የዘለና ነገራት ኩሉ እንታይ ንግበር አቀድም እግዚአብሔር ነምጻየው ሕጂ አቀድም እግዚአብሔር ኩሉ ነገር እንታይ ቀሊልዩ እትንሰብ ዝጨነቆ ንእግዚአብሔር ግን እንታይ ቀሊል ይብል ንእግዚአብሔር ቀሊልዩ እትንሰብ አይካልን ዝተባለ አቀድም እግዚአብሔር እንታይ ቀሊል እስኪ ንእግዚአብሔር ሒዝና አቀድም እግዚአብሔር ሒዝና እግዚአብሔር እዝርአዮ በቃ እዚ ነውልካ ነገራተይ ኩሉ አባኻ እውከላለሁ አባኻ መጻለሁ ጎይታ ንስኻ ኢኻ ካብ ነገራት ኩሉ ተውጻን እስኪ ንበለው ኢየሱስ ጎይታይ ሃሌሉያ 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 ከብላንተ ሃሌሉያ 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 ያ እግዚአብሔር ኢድካ ተዘርጋ እግዚአብሔር አብዮተይ እስኪ ንበለው አብዮተይ እግዚአብሔር አይ ካልን ዝበልኩ አብ ቀድሜኻ ግና ቀሊል ከም ዝኾነ ተፈሊጥ ኣለኹ ተረድኤለኹ እግዚአብሔር ከምቲ ዮሳፋት እግዚአብሔር በኢየሱስ ክርስቶስ ስም እፈረህሞ ግን ገጹ መሊሱ ጾም አውጁ ናትካ ነገር ከም ዝደለ እግዚአብሔር አብ ህይወት ዝብኻ ነገር ይብዛሕ ብላለኹ እዚ ነገር ይብዛሕ ብላለኹ ጎይታ ንዓኻ ምድላይ ይብዛሕ ብላለኹ ንዓኻ ይብዛሕ ብላለኹ ጎይታ በኢየሱስ ክርስቶስ ስም ካብ ኩሉ ነገራቶም እግዚአብሔር ንስኻ ሓርነት ክትገብር በኢየሱስ ክርስቶስ ስም እዛረባለሁ ኩሉ ሕማማት ኩሉ ነገራት እግዚአብሔር ብሰብ ዘይተኻለ ነገራት ኩሉ እግዚአብሔር በኢየሱስ ክርስቶስ ስም አባኻ ግና ቀሊልሞ በኢየሱስ ክርስቶስ ስም ጸለኹ ጎይታ እግዚአብሔር ንስኻ ነገራቶም ኩሉ አውግዶ እግዚአብሔር ዝኸብዶም ነገራት ኩሉ ካብ ልዕሊኦም አልግሶ ብላለሁ ጎይታ በኢየሱስ ክርስቶስ ስም ይራባ ካማና ዲያላቦ ያራባ ፕሬዴሌ ከኔሞኔ ዲያላባ ሃሌሉያ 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 እስኪ ለእግዚአብሔር ክብር ነምጽ ሃሌሉያ ለእግዚአብሔር ብጣቂት በእልልታ በዘለና ነገራት ኩሉ እስኪ ለእግዚአብሔር ክብር ነምጽ ንሱ ይኽእል ከእግዚአብሔር ዝበለ ማንም የለም ለአምላክ ዝመስል ማንም የለም ንዑስ መሳሰሎ ማንም የለም እሱ ግና ዝዋጋአልና አምላኺ ሃሌሉያ thank you Jesus እግዚአብሔር ስለሳህሉ እቲን ዓይዝ ገበርኦ ታምራቶ ከነግሬ ከዛረቤ ከውርዮዬን ኩሉ ሰናያቱ ንእግዚአብሔር ስለሳህሉ እቲን ዓይዝ ገበርኦ ታምራቶ ከነግሬ ከዛረቤ ከውርዮዬን ኩሉ ሰናያቱ ንእግዚአብሔር ስለሳህሉ እቲን ዓይዝ ገበርኦ ታምራቶ ከነግሬ ከዛረቤ ከውርዮዬን ኩሉ ሰናያቱ በምስጋና ናባጸዶ ከዓቱየ ክዝምር ከዕልል ከጨድሬ
كل حجاتي مليسو حنقل لتيفتحو كوت زي كونسي بوت زي كونسي كاباي اي كونن كوت زي كونسي بوت زي كونسي كاباي اي مثلا سنسالو اتين عايز قبرو تعمراتو كناقري كزاربي اوريو ينغلو سناياتو متزابي سنسالو اتين عايز قبرو تعمراتو كناقري كزاربي اوريو ينغلو بمسكناوي بمسكانا نبطدو كاتويه كعلل كتمر كتدري كل حتى تاتعي وسيدو حنكل لتي حيوو كابوتا زي كونسي بوتا زي كونسي كاباي كابوتا زي كونسي بوتا زي كونسي كاباي بمسكانا نبطدو كاتويه كزمر كعلل كتدري كل حتى تاتي ملي سوو حنكل لتي وليلو كوتا زي كونسي كوتا زي كونسي كاباي كوتا زي كونسي بوتا زي كونسي كاباي مثلا እግዚአብሔር ስለሳሉ እቲን عايز قبرو تعمراتو نغري زاربي اوريو ينغلو استناياتو እግዚአብሔር ስለሳሉ እቲን عايز قبرو تعمراتو نغري زاربي اوريو ينغلو استناياتو زنبر زلخو أبران أتيزة تنفس زلخو سلفا سلس حلفت عليو سجاس لازمت خلي يسوع سلس حلفت عليو جاس لازموت خلي اتوه اتيز نبرو زلخو أبران اتيز تنفس زلخو سلفا سلاز حلفت عليو بجاس لازموت خلي يسوع سلاز حلفت عليو بجاس لازموت خلي اتي ابلع لي خلو فرختي مسكانه بسلالة مرسم كايب بارق اتي ابلع لي خلو فرختي مسكانه بسلالة مرسم كايب بارق مسيخة سماياتي سراويت بدريز بطرقة نزغلو بيوين تنبرون الزبس كلاي موجادا انتي ابلع لي كلو فرغتي مسكانة كل زبالة
لعلي خلو برخت مسكانا بزبالة برسم كايبارة زيابي هريغا سماي سماياتي سراويت من ريز مدركا نزغلو بيوات التنبرو نسغايغا وصلنا من صعدا يخم صبري انت ونكم هال حوي رزق صغرون صعدا يخم صبري انت ونكم هال حوي اقارو ابحاقدو سرسن اسراني يبانوس يسنا اقارو ابحاقدو سرسن اسراني يبانوس يسنا زي منو እስኪን መወዳታ በጨብጨባ በእልልታ ነባረኩ እግዚአብሔር ይባረክ ሃሌሉያ ዳሩ ዘርጌና እስኪን መወዳታ ምናይ ገዛ ርስና ቃላት ነዝወገና ዘዋጋ ሰላሙ ዘሃበና አብዙሪያና ዘሎ ከምብሌና ኢንቱ ዝጥምተና ዝከናኸነና نزقوا يتهزسكي هاللويا إدونا زرقينا من يجزء سنا قالات كبرنا حبوا እግዚአብሔር ይባል Thank you Lord نمسكنا كالونا كبرنا هبك كالونا قويتا تمسكن قويتا تبارك هاللويا سلام يهبكم زبلكا قويتا سلام كتقبلنا ينامو نمسكنا كالونا هاللويا سلام كريستوس نقولنتنا ناجزي امه ويتانا مسجدك كالونا كبرنا هبك كالونا اتا تتنقلنا وقنا تواقع هاللويا كب كله تعرفنا قويتا نعمتنا تدقف املاخ سمكان بارخو اللونا هاللويا
سبنتلو أخذكم بصلوت كندقفكم እግዚአብሔር ይባረክ የዳውኩም ከተሪውኒ ለፍርህ ነገር የበሉን ኩላትና ኸሙይላይና መጽና እዚ ጎይታዚ ጎይታኹም ትሉ ዶምን አልባት የዳውኩም አሪውኒ እግዚአብሔር ይባረክ ቅዱስ አቦ ነመስግነካ አለና ስለጸናህና ጊዜ ሁሉ ስምካ ይባረክ ስለ ሁሉ በኢየሱስ ክርስቶስ ስም ክብርን ምስጋናን ተጠቅልሉ ናኻን በይነኻ ይኹነልካ ሰማናየው ቃል አብልብና በመንፈስካ ይተሐተም 33 ሳሚት ድማይ እግዚአብሔር አምላክ ይባርክኩም ጸጉ ይብዛሐልኩም ገጹ ይብራሐልኩም ሰላሙ ድማ ይሃብኩም አብተኸድዎ ሁሉ ንሱ ይቀድመልኩም ደጌታ ጸላእትኩም ረሱ ብርሃንኩም መመሊሱ ይድመቅ ሰሙንኩም በስም ኢየሱስ ክርስቶስ ተባረከ ይሁን ሰላም